ሰላም ሰላም ተኸታተልቲ ቲቪ ሰላምና ኣብ ማእገር ሰማይ ሎም መዓልቲ ብዛዕባ ገለ ኣርእስትታት ክንዛተይ መስ ኣብ ቅድመዩ ምሳዩ ዘለዉ ኣሕዋት ሎም መዓልቲ ኣብ ቅድሚኹም ኣሎና። እዚ መደብና መደብ እንታይ ትብሉ ዝብል መደብ እዩ። ኣብ ቅድመይ ወይ ድማ ምሳይ ዘለዉ ብዛዕባ ገለገለ ኣርእስትታት ንዛተየሉ ሓውና ኣሰፋው ከምኡ ድማ ሓውና እስራኤል ከምኡ ድማ ሓፍትና ፌበን ኣብ ማእኸልና ኣላ። ስለዚ ሓደ ኣርእስትታት ክንዘራረብ ኢና። ሎም መዓልቲ ምሳና ኮንኩም ተኸታተሉ፣ ተባረኹ። እሺ፣ እግዚኣብሔር ይመስገን። እንኳዕ ድሓን መፃኹም ሓወይ ኣሰፋው፣ ሓወይ እስራኤል ከምኡ ድማ ሓፍትና ፌበን። ካብቲ ንዛተየሉ ኣርእስቲ ናይ ሎም መዓልቲ ብፍላይ ኣብቲ ናይ ክርስትና ሂወት ብዙሕ ብፍላይ ምስ ምህሮ ፀጋ ዝተተሓሓዘ ነገራት ብዙሓት ሰባት ናብ ሕቶ ዘእቱ ብፍላይ ምስ ዝምድና ፀጋን ክርስትያናዊ ስነ ምግባርን ምትሓሓዝ ዘለዎ እሞ ኣብ ዝተፈላለየ ሰባት ድማ ዝተፈላለየ ዓይነት ኣራዳድኣ ዘሎ ንዕኡ ኢና ክንምልስ ክንፍትን። ስለዚ እታ ሎም መዓልቲ ንዛተየላ ኣርእስቲ ብዛዕባ ዝምድና ሓቀኛ እምነት ምስ ግብሪ ዝብል ሓሳብ ኢና ክንርኢ። ብዙሕ ግዜ ብፍላይ ማለት ንኩሉ እኳ እንተደይበልና ብፍላይ ኣብዚ ዘለናዮ ክፍለ ዘበን ግን ዳርጋ ብብዝሒ ተርእዮታት ዝርአ ዘሎ ኣብ መንጎ እቲ ዘሎካ መንነት መፀውዒ ሽም ወይ ድማ እቲ ክርስትያናዊ ክርስትያን እምነት ትብልን ኣብቲ ስነ ምግባር ድበሃል ነገራትን ብዙሕ ፍልሊ ትርኢ ማለት እዩ። ማለት ከምቲ ተኣምኖ ወይ ድማ ከምቲ መፀውዒ ሽምካ ደይ ምኳን ብዙሕ ተርእዮታት ትርኢ ማለት እዩ። ንኩሉ እኳ ከምኡ እዩ እንተደይበልና ግን ብዙሒ ከምኡታት ተርእዮ ትርኢ ኣብ ዝተፈላለየ ፅላታት ናይ ሂወት እሞኒ እዚ ነገራት እዚ ካበይ ዝተበገሰ እዩ ኢልኩም ትሓስቡ? ፅቡቅ ዝኮነ ሂወት ወይ ድማ ፅቡቅ ዝኮነ ክርስትያናዊ ስነ ምግባር ዘይምህላው ኣብ ቤተክርስትያን ኣብ ዝተፈላለየ ፅላታት ናይ ሂወት እናገነነ ይኸይድ እዩ። ኣብ ስራሕ ክንርኢ ንክእል ኢና፣ ኣብ ሓዳር ክንርኢ ንክእል ኢና፣ ከምኡ እውን እቲ ምፅንባር ኣብ ዝተፈላለዩ ነገራት ምስቲ ዓለማዊ ባህሪ ዘሎ ንርኢ ኢና እሞኒ። ስለዚ ክርስትያና ተባሂልና ንፅዋዕ ግና ካብቲ ስነ ምግባር ድማ ብዙሕ ፅቡቅ ዝኮነ ባህሪ ኣይትርኢን እሞ እዚ ነገራት እዚ ስመበገሲታቱ ካብ ምንታይ እዩ ኢልኩም ትሓስቡ? እስኪ ኣሰፋሓዊ ብኣኻ ክጅምር። እስኪ ወዲ ዩ ቲንክ እንታይ እዩ እቲ ሽግር ኢልካ ትሓስብ? እግዚኣብሔር ይፍለጥ ስለ ይኮን ጎይታ ባረኩም። ብርግፅነትና ንጎይታና የሱስ ክርስቶስ ከም መድሓኒና ምስ ተቀበልና ብእምነት ኢና ድሒና። ስለዚ ኣመናዮ ድሒና፣ ግን ኣሚንና ጥራይ ኢልና ስኒ ጠውጠው ክንብል የብልና። ምስ ኣመንና ስኒ ንጎይታ የሱስ ክርስቶስ እንዲና ተባቢልና፣ ግን ከምቲ ጳውሎ ዝብለና ኣብ ካልኣይ ቆሮንቶስ መዕራፍ ሓሙሽተ ሓደስቲ ፍጥረት ኢና። እቲ ብሉይ ዝነበረ እቲ ኣረጊት ዝነበረ ተቐንጢጡ ከይዱ ሕጂ ግን ብሓድሽ ሂወት ኢና ንማላለ ዘለና። ስለዚ ናብ ምንታይ ክመፅእ ደል የመስለኩም? ንክርስቶስ ምስ ተቐበልና ብኣፍና ጥራይ ክርስትያናት ኢና ክንብል ስኒ የብልናን። ኣብ ግብሪ እውን ከነቅበለን ከምቲ ያቆብ እውን ዝብሎ ካልኣይ ምዕራፍ እምነት ስኒ ብዘይ ግብሪ ምውት እያ። ክርስትያናት ከዓ ንሕና እቲ ግብርና እቲ እምነትና ስኒ ብግብሪ ክንገልፆ ኣለና። ማቴዎስ እንታይ ይብለና? ንስኻትኩም ስ ብርሃን ዓለም ኹመ ንስኻትኩም ስኒ ጨው ምድሪ ኹመ የብለና። ብርሃን ኣብ ታሕቲ ተኸውኢሉ እንድሕር ዘይበረ ዋልሓንቲ ዋጋ የብሉ። ጨው ድማ ኣብ ፅሕፈቃትዩ መቐረቱ እንተዘይሃበ ዋልሓንቲ ጠቕሚ የብሉ። ስለዚ ከም ክርስትያናት መጠን ብርሃንና ንሕና ኢና ከነግሆ ዘለና፣ እቲ መቐረትና ድማ ንሕና ኢና ከነመቁሮ ዘለና። ኣብዚ ግዜ እዚ ንሪኦ ዘለና ግና ክርስትያናት እንዳተባሃልና ብሽም ክርስቶስ እንዳተፀዋዕና ግን ግብሪ ክርስቶስ ኣይንገብርን ኣለና። እንድሕር ንክርስቶስ ንስዕቦ ኣለና ግብሪ ክርስቶስ እውን ከነርኢ ኣለና፣ ስራሕ እውን ከነርኢ ኣለና።
ብሽን ጥራይ ኣማነ ኮይንና ክንተርፍ ወላ ሓንቲ ጠቕሚ የብሉ ብርሃንና ክነብር ኣለና። ኣብዚ ግዜ እዚ ብዙሓት ኣመንቲ ዮም እዮም ወይ ድማ ብዙሓት ክርስትያናት ኢና ዝብሉ፣ ግን ግብሪ ክርስትያና ዘየርኢ ዘሎ ብዙሕ እዩ ዘሎ። ምክንያቱ ከዓ ንንታይ ይብሉ ዝመስለኩም? ሓደ እዚ ከምዚ ዝመፅእ ዘሎ ካብ ብዝሒ ድኻም ክኸውን ይኽእል። ድኻም ስለ ዘሎ ኣብቲ ህወት ክርስትና ነቲ ድኻምና ምእታን ክንሽፍን ወይ ድማ ምስ ዓለም እንዳተመሳሰልና ምስ ዓለማውያን እንዳተመሳሰልና ክንከይድ ንፍትን። ምስ ዓለማውያን እንዳተመሳሰልና ክንከይድ ከለና ነቲ ግብሪ ክርስቶስ ዘይኮንና ንገብር ዘለና ግብሪ ናይቲ ዓለም ኢና ንክከይድ ዘለና። ኣርክን ዓለማዊ ድሕር ኮይኑ ምስኡ ድሕር ናብ ካልእ ናብ ዘየድሊ ቦታ ንኸይድ ኣለና፣ ንክርስቶስ ኢና ነፅርፍ ዘለና። ምስኡ ድማ ዘየድሊ ነገራት ክንገብር ከለና እቲ ግብሪ ክርስቶስ ኢና ነፅርፍ ዘለና። ካልኣይ ከዓኒ ካብ ስደትን ሽግርን ካብ ስድራና ዝመፃና ሽግር ይኹን ንክርስቶስ ምስ ተቐበልና ካብ ስድራና ዝመፃና ሽግር ንዕኡ ክንሽፍን ክንብል ወይ ድማ ካብ ዕርክትና ክፈልዩና ከለዉ ንዕኦም ከነሕጉስ ኢልና ምእንታን ከየሳድዱና ወይ ድማ ካብቲ ናቶም ዕርኩነት ከይንፍለኢልና ንዕኦም ከነሕጉስ ኢልና ምስኦም ክንመላለስ ንጅምር። ግብረ ክርስትና ግን ኣይንገብርን ኣለና። ሓደ ሓውስ ቀደም እንታይ ይብለና ነይሩ? ቀደም ኣብ ኣስመራ ኣብ ናይ ደርጊ ግዜ እንታይ ግብሩ ነይሮም? ወታደራት እዮም ነይሮም ብዙሓት። ኣብቲ ግዜ እቲ ስደት ነይሩ እዩ። ሓደ ሓዊ ግን እንታይ ይብለና ነይሩ? ቅድሚ ናብቲ ክሳድ ዓለማውያን መፂኦም ከንዲ ዝስሕቡና ንሕና መን ከም ዝኮንና ክንገልፀሉ ኣለና። እንድሕር ሓንሳብ ኣብ ኢዶም ኣቲና እንታይ ደለዎ ኢሎም ሒዞም ናይ መክቀዱ ዝደልዩ። ግን መጀመርያ ነቶም ዓለማውያን ክንረክቡን ከለና ኣነ መን ከም ዝኮንኩ ክገልፀሎም ኣለኒ፣ ኣነ ወዲ ኣምላኽ ወዲ ክርስቶስ ከም ዝኮንኩ፣ ኣነ ኣብ ቤት መስተ ከይደ መስተ ከምዘይሰቲ፣ እቲ ግብሪ ክርስቶስ እቲ ቅንዕና ዘበለስኒ ከነርእዮም ክለና ከም ክርስትያናት መጠን። ካልእ ከዓኒ ካልኣይቲ ክገልፃ ደልየ ዘለኩ ከዓ ኣብዚ ግዜ እዚ ዘለዎ ክርስትያናት እሞ ንክርስቶስ ዘይገልፁ ብሓቂ ደ ንክርስቶስ ተቐቢሎሞ እዮም። ብብዝሒ ክንሪኢ ከለና ብጃምላይ ናብ ክርስቶስ ንመፅእ ዘለና ሓደ ሰባኸይ ምስ ሰባኸ ክርስቶስ ክትቅበሉ ውፁ ድሕር ኢልዎም ብብዝሒ ሰብ ዝወፅእ ዘሎ ካብዚ ዘበን እዚ ክሪኦ ከለኹ ብብዝሒ ናብ ይመፅእ፣ ግን ብሓቂ ርጥዒ ክርስቶስ ረኪቡ ክርስቶስ መድሓኒ ከም ዝኮነ ተሰቢኹ፣ ምእንቲ ሓጢኣትና እውን ከምዝመተ ተሰቢኹ፣ ኣብ ውሽጠይ ክርታዕ ኣለኒ ንክርስቶስ ክመፅእ። ጃስት ፈሊጠዮ ጥራይ ክመፅእ ዘይኮነ ርጥዒ ሓጢኣተይ ከምዝሓደገለይ ካብ ሓጢኣተይ እውን ነፃ ከምዝውፅኒ ተረቲዐ ክመፅእ ኣለኒ። ክሪኦ ከለኩ ግን ሓደ ግዜ ገለ ክርስትያናት ስኒ ብርግፅ ዶ ንክርስቶስ ተቐቢሎሞ እዮም ፈሊጦሞ ክኾኑ ክእል እዮም ምፍላጥ ግን እኩል ኣይኮነ ፈሊጦም ክስዕ ኣለዎ። ኣብ ሆሴዕ እንታይ ይብል? ንክርስቶስ ንፍለጦ ፈሊጥና ድማ ነንስዕቦ። ንክርስቶስ እንድሕር ክንስዕቦ ኮይና ከዓኒ እቲ ንሱ ዝደልዮ ግብሪ ክንገብር ኣለና እሞ በዚ ክስታይ ክገብር ጎይታ ባረኩም። ኣሜን ኣሜን። ካብዘን ዘለዓልካየን ኣርእስታት ብፍላይ ዝሃብካየን መልስታት ንባዕለን ገለገለ ሕቶታት ይዕርን ክበርሃ ዘለዎን ነገራት ክህሉ ይኽእል እዩ። ጎይታ ይባርካ። ብጣዕሚ ፅቡቅ ጎይታ ገሊፅካየ ኣለካ። ብታ ካልእ ሳልሰይቲ ተዛረብካያ ምስታ ሕቶና እውን ስለትኸይድ ናብ ፌቡ ምስ ኣተሓሒዘ ክሓታስኪ ኣብ ማለት ክርስትያናዊ ስነ ምግባር ዘይብሎም ሰባት ብሓቂ ንክርስቶስ ኣይተቐበልዎን ዶ ክንብል ንኽእል? ወይ ድማ ብሓቂ ንክርስቶስ ስለዘይተቐበልዎ ኦም ዶ ክንብል ንኽእል? ዋላስ ከመይ ትብሉ ሓተይስባ? ኣምላኽ መስገን። ኣነ ብክልቲኡ ወገን ክሪኦ ምፈተንኩ። ምክንያቱ ጎይታ የሱስ ክርስቶስ ናብ ጴጥሮስ ምስ መፀሲ ኣብታ ባሕሪ ምስ ከደ ጃልባ ኣብታ ጃልባኡ ከሎ ጴጥሮስ ምስ ረኸቦስ እንታይ ኢልዎ? ኣብ ጃልባካ ዶ ትበኒ ኢልዎ። ሕራይ ድ ጃልባኡ ምስ ሃቦ
ኣብቲ ጀልባ ኮይኑ ቃል ብዙሕ ተዛረበ ጎይታ የሱስ ክርስቶስ ንክንደይ ሰዓታት ተዛሪቡ ይገልፅ። እኒ ግን ኣብኡ ብዙሕ ከም ዝምሃረ ይዛረብ። ብድሕሪ እንታይ ኢልዎ ንጴጥሮስ? ጴጥሮስ ኢልዎ ስምዖኑ እንዲ ሽሙ ነይሩ ከይቀየረ ከሎ እንታይ ኢልዎ ሽዑኡ? መርበብካስ ደርቢ ናብቲ ባሕሪ። ምክንያቱ እታ ሕቶ ናይ ጴጥሮስ ዘላ ብዛዕባ ዓሳ ምግፋፍ እዩ። ዓሳ ሲኢኑ ምክሳሪ እዩ ነይሩ ሕቱኡ እሱ ስለዝነበረ መን እቲ ዝሓቶ ዘሎ ንምንታይ ከም ጃልብኡ ኣትዩ ንክንድዚ ዝኣክል ሰዓታት ምሂሩ ኣይፈልጠኒ ንጎይታ የሱስ ክርስቶስ። ሽዑ ግን ካብቲ ዘገርም ሓደ ነገር እንታይ ኣብኡ ተፈፂሙ ሕራይ ንሕና ፈቲና ኢና ፅዒርና ኢና፣ ግን ሕጂ ከም ቃል ካንድርብዮ ነዚ መርበብና ኢሉ ምስ ደርበየሲ ስጋዕ እቲ ዝቅደድ መርበባቱ ክሳዕ ክንድኡ ርድኡና ዝብል ድምፂ ክሳዕ ዘስምዕ ጴጥሮስ እዩ ዓሳታት ገፊፎም። ዓሳታት ምስ ተግፈፈሲ ሽዑ ንሽዑ ስልቢ እዩ ተረትዑ ጴጥሮስ እና በኸያ ትብላ ተቓል ኣብ ትሕቲ ጎይታ የሱስ ክርስቶስ ኣነ ሓጢእ ካባ ይረሓቅ ኢሉ ኣነ ሓጢእ እሞ ካባ ይረሓቅ ድሓር ጎይታ እንታይ ኢልዎ ስሞን ወዲዮና ድሕሪ ሕጂ ኬፋ ጴጥሮስ ክትበሃል ኢኻ ኢሉ ጎይታ የሱስ ክርስቶስ ድሕሪ ሕጂ ገፋፍስ ሰብ ክትከውን ኢኻ ኢልዎ ከምኡ ምስ በለ ብድሕሪዩ እንተዳርኢና ሂወት ጴጥሮስ ሓንሳብ ክጠራጠር ከሎ ንረኽቦ ሓንሳብ ክኽሕድ እንከሎ ንረኽቦ ኣብዚ ሂወት እዚ ክንሪኦ ከለና ጴጥሮስ ንጎይታ የሱስ ክርስቶስ ርትዕ ረኪቡ ኣብ ትሕቲ እግሩ ወዲቁሲ በዚ ናይ ሎሚ ኣዘራርባ ንጎይታ የሱስ ክርስቶስ ናይ ግሊ መድሓን እዩ ኣይተቐበለን ክንብላ ይኽእልና። ምክንያቱ ብኡ ንብዑ ነገራቱ ገዲፎ ሓዲጉ በዓል ሓዳር ከም ዝነበሮ ፅሑፍ ኣሎ። ምክንያቱ ሓማት ጴጥሮስ ኢሉ ኣሎ ቃል እግዚኣብሔር እዚ ኩሉ ነገራቱ ገዲፉ ይስዒቡ። ሕጂ ንዓይ ኮይኑ ዝስማዓኒ ካብዚ ቃል እዚ ክሪኦ ከለኹ ክልተ ነገር ምምሃር፣ ሓደ ፍፁም ናይ መንፈስ ቅዱስ ምልኣት ዝተመልአ ሰብ ብድሕሪኡ ጴጥሮስ ምጥርጣር ወይ ከዓ እቲ ትማሊ ኣይፈልጦን እየ ኢሉ ንጎይታ የሱስ ክርስቶስ ቃሉ ኣፍልፂኡ ዝተዛረቦ ዋላ ርጎማ እያ ትብላ ታቓል ዝገበሮ ክገብር ከሎ ኣይንሪአን ኢና እኳላ ሂወቱ ክህብ ከሎ ኢና ንርኢ። ምክንያቱ ንሰለስተ ዓመት ዝኣክል ኣብ ትሕቲ ጎይታ የሱስ ክርስቶስ ቃል ኣምላኽ ተማሂሩ እዩ ሓደ። ካልኣይ መንፈስ ቅዱስ መፂ እዩ ፍፁም ዝኾነ ምስዓብ ስዒብ እዩ። ሕጂ ክሪኦ ከለኹ ኣብዚ ዘለናዮ ዘመናት ክሪኦ ከለኹ መብዛሕትኡ ክርስትና ናይ ቁልዕነት ናይ ጉብዝነት ናይ ቦታት ዝብል ኣሎ። ሕጂ እቲ ናይ ቁልዕነት ዘመን እታ ማሕበር ኣምላኽ ሲ ከምቲ ዝግባእ ምህሮ ወደ መዝሙር ስጋዕ ዝበፅሕ ምህሮ ብትኽክል እንተደኣ ምሄራቶ ናይ ቁልዕነት ዘመን ይወፅእ። ሕጂ ኣብቲ ናይ ቁልዕነት ዘመን ሲ ምብልሻዋት ኣሎ፣ ምግጋያት ኣሎ፣ ዕሽነት ኣሎ፣ ምውዳቅ ኣሎ፣ ዘይትኽክል ምስራሕ ኣሎ፣ ትፈልጥ ዝመስለካ ጉዳያት ምግባር ኣሎ። ኣብቲ ናይ ጉብዝና ተመፂና ድማ ካብቲ ዘገርም ኣብቲ ናይ ጉብዝና ዕድመ ድማ ኣነ እዩ ዝብል፣ ኣነ ይገብር፣ ኣነ ይኽእል፣ ኣነ ይፈልጥ እ፣ ኣነ ኩሉ ክሰርሕ ክኽእል እዩ ዝብል። ስለዚ እዚ ሂወት እዚ ይመስለኒ፣ እቲ ደረጃ ዕድመ ይመስለኒ ነቲ ኣካይዳና ዘባላሽዎ ዘሎ ብኣይ ወገን ነታ ዝሓትካ ንሕቶ መሊስ እያ ክኸውን። ጎይታ ይባርክ ፌብ እያ ኣብ ዳሕሪቲ ዝያዳ ክተብህለይ መለሰይክ ምክንያቱ ምስ ናይ ጴጥሮስ ሂወት ብምትሕሓዝ ዝመለስክያ ብፍላይ ከዓ ድሕሪ መንፈስ ቅዱስ መምልኡ ኣዝዩ ለውጢ ከም ዝገበረ ብፍላይ እቲ ቀንዲ ግን ናይ ቤተክርስትያን ሓላፍነት እዩ ነቲ ግቡእ ምህሮ ክርስትና ወይ ድማ ነቲ ናይ ወዲ መዝሙርነት ስለ ዘይትምህር ደላ ናብ ብፅሕና ዘይምብፅሖም እዩ እቲ ከምኡታት ተርእዮ ክህሉ ዝኽእል ትብል እያ እምበር ጥራሓ ሓቀኛታት ኣመንቲ ስለ ዘይኮኑ እውን ኣይኮኑን ትብል እያ ማለት እዩ። እስራኤል ሓዊ ከናትካ መረዳእታ እንታይ ትብል ማለት ሲ ደሓን በዛ ምናልባሽ ሕጂ ገለም ሓሳባት ፌቡ ሂባት እናላ ምናልባሽ ኩሎም ኣመንቲ ስለ ዘይኮኑ ኣይኮኑን ናብ ሓጢኣት ዝወድቁ ከምዚ እውን ናይ ቤተክርስትያን ሓላፍነት ወይ ድማ ሓቀኛ ርትዒ ደይምርካብ ኢሉ ዓንተ ኣሰፋ ካውና ተዛሪቧ ቴቡ ድማ ናይ ቤተክርስትያን ሓላፍነት ጉቡእ ትምህርቲ እውን ደይምምሃር ክኸውን ይኽእል እዩ ትብል ክታይ ገይራ ግን ካሓቀኛ ውልድነት ስለ ዘይረኸቡ ከ ክኾኑ ይኽእሉ ዶ ኢልካ ከተሓስብ ወይ ድማ ሓቀኛ እምነት ዝበሃል ነገራት ምስቲ ዓንተ ወይ መልእክቲ ያቆብ ጠቂስዋ ዝነበረ ሓውና ኣሰፋ ብምትሓሓዝ ከመይ ትብል ሓውና እስራኤል? ጎይታ ይባርኩም። እወ ሕጂ እቲ መብዛሕትኡ ተንኪፍናየ እንዲና ናብቲ መሰረታዊ ነገር እንተደ መፂና ግን እንታይ ዝብል ሓሳብ ኣሎ ንክርስቶስ ተቐቢልና ክንብል ፀኒሕና የስ ንክርስቶስ ተቐቢልና ኢና ዋላ ቤተክርስትያን ውን ኩሉ ሸዓንተ እያ ነቶም ዘይደሓኑ ክትዕድም ከላ ንክርስቶስ ክቕበሉ እያ ትዕድሞ
حجي كنعدمهم كلنا ابزيا كل شيء كنسحتها زي بلا نقر انت يعني بحق يتقبلنا لنا انت اني اتا كوشن كتكون زلوه نافت منچ اندينا نخي زلنا نافت مسرتها وزخونه نقر ناي بحق سي سبسي يقبلالو دي حجي كاب كريستوس نقبلو نقر على مجمرنا بكريستوس كنمصخلنا سي كم كلهنا عقمها اللي نايكونا نقويتا إراخيبونا نقويتا مسمتانا دما حقويتا تقبلنا ايو نقر سلزلو نقتل زلنا نبر برئسنا اكستاي سلزخونا يكونا هجيزي انترا مسارات انترا اخوينا نحادة اماني كايدو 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 هيوتو انداخدو خلو نابزين بلو زلنا عرقستي انترا اتمل اسرار اينا ايو نايبا حكتا بانتويون اسفو زغلت اقالايك اورنطوس معرف فحموش عصر شو عات زلنا مانن بكريستوس تليسوس نسوس حدش فطرتيو زبل مسرت هذا اجي انت يا حدش غيرو ما بحكي حدش فطرت دخل اتي حدش فطرت زبحال له السبكه بيت كريستيان صبوك غيرا ميراتو تنافي بي انتو اذا زل على تا مالتي ميراتو سي نت تقبلو هيوت بلك تردي ابو الله دي حاجه انا انتي كوينو سمعني اذا كله حوس واس نا يستفل علي نجر كون خير امارا قلت كون خير ناي حبرتنا من صبرا حجي حدش نفسات كمصخلو اكابخا زريو كابت حبرت زريو نغرالو اي اتي حبرت كما يخيدالو عمتات زغبرو امنتلو حدش يتحوسو امنتلو ابلع لي صفح دم اخوينوم زغلغلو امنتي الله معناتي حجي اتي زحوس زلو اماني وي امانيت مسمتت كابولو وي مسمتت كابطول محبر زرخبو نغرات زمجبو نغرات الله تمرت ترى يكونن اب حد حبرت اتي خاصي نبينا خاصك تكون اي تغليني خا اكل كنا لنا معناتي اجي كافت اكل زور سو نغر سيصبو مغبي الله دي اجي كله كن فتشو خلينا ما عبر كم يالا ما عبر سي كم يالا ابز وان سي برود ان برود سنس ترى نريو لنا خوينا نحنت لوكال تشيرش زي كونس بافشاتا كاثوليكاو تشيرش عالم لخاو تشيرش يونيفرسال تشيرش نال زلنا تمي تمي الله تمرتنا خمي عرضو عنا زلو وتمرت دينا نمهر زلنا نايبا حقا نحنا سي تسريت ناس نتوم زمتو زلو حدش تأمنتي ويدما اتوم حدش قويتا تقبلو سي نما حلال فلو سناي نقر عالو ديو حجي نابزا بوينت زيا ما انتخاقتو كلهم بوينت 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 قبرو زلو حتو تاتين نعن مجمري عدرس كن قبرو زلنا يمسلمي عبتيتو سي انتاي زبلالو قويتا زيتا زاربو قال سي بنتشور استزاربوي انتايبل تيتوس معرف كلتة عسرت اربعة تخمز بل بدعبة تقا تزاريبو مالتي كاب عسرت حالي انترا جميرنا انتايبل تقا املا تقالي تيمو نقول لسا مرحانا مسيو اتو بروخ تسفا نايتي عزوز املاقنا مرحانا يسوس كريستوس مقلاس كبر انا تتسبنا رايو هجي قفعن على ما وتمنيتن تحينا أبزع على مزيا بتنكاقن بتنكن بملكون كنبر يمهرنا له إذا ترو يمهرنا له دي نركب على لنا دينا منفس أملاق مجم نعنا أبزع مدرزي أمسانا زلو نمسل عرعيوة ودما نب كريستوس نخن مسل اندعبنا نخن كييد كعقزنا أمسانا زلو It is for our advantage أب يوهانس ونجل دمان طيب لنا أنا انتقركو حشاكم تريكر كوزي كمتنا نعي أي كمتسني انت خركو جن عكس بدلكمي نسو مسمت اخرى انا كل حقك مرحنايو اندا كنا دما كريستوس مارنا ذكرنايو كابلسو ايزارغني كاباي وسيدو دما كنغركم ايلو بويتا ذهبنا تسفالو حجي بزو نغرك نغركم مدلهو جن حجي ساي كتصورون يهم نسو مسمت اجن كل انت خبركم يلنا كلاريفاي كبركم يلنا كم تزبلو دما بعل باولوس بزو مسحات تصيفون بعل بيتروس بزو مسحات تصيفون كم من زرهو بوي كم من فسكو بس لك بات بروميسز ناي غويتا زمتي حجي دما احنا ابزمننا خمي علينا ازي زمن ازي زلنا دما بعد تمسرته ودما مسره زحازه امنت قتصلي سلازين افتح حساب كمتصمو سلاز يسوس كريستوس مغلاط كبري ان تصبنا دفن على ما وتنيت انت احنا ابز على مزيا بتنقاقا يبلالو بصدقن بملكون كنبر يمهرنا سلازي ازي مسرته ونغير كاب حدا بيت كريستيان حدا اماني كرهبو زلوو مغبي كن مارو زلنا نغير سلامتاي منفس قدوس دما نزي نغير زي كفصم يزمت ماشي زلو مسانا زحي زلو نتون تولدو حدش امنتي نا بصحنا نتون تزبطح دما نا ملئات بصحنا يسوع كريستوس نخبطحو وربك ابكال بوتا سنتاي زلو كسع كل ملئات املاك ما انت كتبطحيو كمان تعلامه اغزابير زلو مالتي سلازي
እንታይ ይመስለን ኣነ እቲ ሓሳብ ሞ ክውዳኣ ናብታ ፖንተይ ክምለስ እየ የሱስ ክርስቶስ ካ ኢሉ ካብ ዓመፃ ዘበለ ምእንቲ ሓራ ከውፃና ንርእሱ ንሰናይ ግብሪ ዝቐንእ ገንዘቡ ዝኾኑ ህዝቢ ምእንቲ ከንፅህ ኢሉ ነፍሱ ለጃሕ ለፈ ብለና ስለዚ ንሕና መጀመርያ ናይ መን ኢና ክንፈልጥ ኣለና ብክርስቶስ ኢየሱስ ዝዳሓና ናይ ክርስቶስ ሂወት ተመቓልቲ ዝኮንና ክርስቶስ ኢየሱስ ድማ ሕጂ ንርእሱ ንሰናይ ግብሪ ዝቐኒ ገንዘቡ ዝኾኑ ህዝቢ ከጥሪ ኢሉ ከም ዝተሰውአን ከም ዝሞተን ከም ዝተንስአን ነዚ ሂወት እዚ ድማ ተመቓሊ ከም ዝገበረና ነዚ ነገር እዚ ቤተክርስትያን ፅቡቅ ጌራ ትምህሮ ኣላ ድ ተስፖይንት ስብከታትና ኣብ ምንታይ እዩ ዘሎ ሕጂ መብዛሕትኡ ግዜ ክንሪኦ ከለና ክንትንክፎ ስለ ዘለና እዩ ብዙሕ ትምህርትታት መፅኡ ኣሎ ኣብዚ እዋን እዚ ብዙሕ ትምህርትታት ብዙሕ ትምህርትታት ተባሪክና ክንስና ክትባረኩ ኢኹም ዝብል ትምህርቲ ጎይታ ብዙሕ ተቐቢልና ክንስና ክበዝሐልኩም እዩ ዝብል ትምህርቲ ንክርስቶስ ገና ፈሊጥና ከይፀገብናዮ ከለና ናብ ክርስቶስ ዳይቨርት ገይሩ ናብ ካልእ ዓይነት ትምህርቲ ዘእትውና ብዙሕ ዓይነት ትምህርትታት መፅኡ ስለዚ ንኡ እንደር ንሕና ሲ ነቲ መጓሰ ነቲ ኣባና ዘሎ ዋላ ድማ እቲ ሎካልቸር ወይ ድማ ብኩሉ ብዓለም ለካዊ ደረጃ ክንሪኦ ከለና ንኡ እንደር እቲ ኣማነሲ ኣብ ከምዚ ሮሎኮስተር ላይፍ ስታይል ክኣቱ ሲ ንኡ እንደር ስለምንታይ ዝፀፈፈ ዝፀረየ ብመንፈስ ቅዱስ ዝኮነ እቲ ኣዋርያትን ነቢያትን ዝተኸልዎ መሰረት ዘለዎ ትምህርቲ ስለዘይመሓላለፍ ዘሎ እዩ ሕጂ ብግቡእ እዚ ነገር እዚ እንተደኣ ተመሓላሊፉ ግን እንታይ እዩ ዝኮኑ ልክዕ ከምቲ ቆልዓ ክዕቢ ከሎ ዝህነፅሞ ቀልጢፉ ክዓብየሉ ኢልካ ዘይትጭነቁ ንስኻ ጥራይቲ ባላንስድ ዝኮነ ዳይትስ ባላንስድ ዝኮነ መግቢ ሂብካ ንዕቤቱ ከምዝኮነ ፈሊጥካ ተዕብዩ ልክዕ ከምኡ እንዳኮነ ክዕቢ ይኽእል እዩ ሕጂ ኣቶ ኮሮና እንታይ ምበልኩ ኣነ ቤተክርስትያን ሲ ትምህርትታታ ተተምርምር መማህራን እንታይ ይምህሩ እንተ ዝርዩ ላይፍ ናይ ኩላህና እንተ ዝፍተሽ እንተ ንሪኦ ብውልቅና ድዩ ብደረጃ ቤተክርስትያን እንተ ንምርምር ስለምንታይ ናብታ ፖይንት ክምለስ ናብታ ዓንቲ ወይ ዝበልኩዋ ኣብቲ ኣሕዋተይ ዝተዛረቡ እየ ዝሃንፅ ዘለኹ ኦሬዲ ዝተንከፎ ነገር ኣሎ ካብኡ እየ ዝሃንፅ ዘለኹ ነፍሳት ክመፃእ ከልዋ ካባና ዝቕበሎ ነገር ከዓ ኣለዎ ዝርኦ ነገር ከዓ ኣለዎ ብኩሉ ነገር እዩ በተሓሳስባ ኣብ ቸርችና እንታይ እዩ ገኒኑ ዘሎ ሎሚ እስኪ ኣብቲ ሎካል ቸርች ሞኖ ዝትውዕል ገኒኑ ብብዝሒ ዝስማዕ ስንታይ እዩ ኣዘ ሪችዋል ንሰምዖ ነገር ስንታይ እዩ ክወርሰን እዩ ነተን ነፍሳት ማለት እዩ እቲ በፅሒ ዝኮነ ደልደለ ብንፋስ ዘይድፋእ ከምቲ ጎይታ ዝበሎ ክሓልፍ ይኽእል እዩ ነተን ኣብ ታሕቲ ዘለዋ ገና ዝወፃ ዘለዋ ግን እቲ ነፊሱ ዘሎ ንፋስ ኣብ ሎካል ቸርች ነፊሱ ዘሎ ንፋስ ክትንክፈኒ ናይ ግድን ክትንከፋ ናይ ግድን ንክርስትና ከይፀገባ ዳይቨርቲ ክኾና ናይ ግድን እዩ ስለዚ ከም ቤተክርስትያን ከም ኣገልገልቲ ከም መራሕቲ እንታይ ክንከውን ኣለና ማለት እዩ ኮፍትና ትምህርትና ክንመዝን ልዕሊ ኩሉ ድማ እንታይ ጎይታ ኣጠንቂቁና እዩ እዚ ብደሙ ዘጥረ መጓሰብ ስለዝኮነ ብዛዕባ ነብስና ውን ኣይኮነን እስኖት ኣቦታስ እስኖት ብዛዕባን እውን ኣይኮነን ብዛዕባ እታ ማሕበር ስለዝኮነ ነዚ ነገር እዚ እንተዳዓርና ምንጩ እንተዳዓ ረኪብናዮ ሞ ነዚ ምንጪ እዚ እንተዳ ክንዕርዮ ጀሚርና ናብ ዝፀበቀ ወይ ናብ ዝሓሸ መንገዲ ክንከይድና እንተደይኮነ ግን ሕጂ እንታይ ክኸውን ማዕዳ ይኸውን ከምዝግበሩ ተይልካዮ እንታይ ክኸውን ሌጋሊዝም ናብቲ ናይ ቀደም ሂወት ኣቲና ኣለና ማለት እዩ ሂወት ግን እንታይ ይገብር ይቅይር እዩ ስለዚ ነቲ ተቀበልናዮ ሂወት ክነንፀባርቆን ክንመሓላልፎን ክንምህሮን እንተደኣ ክኢልና ከምቲ ግቡእ ማለት እዩ እቲ ውፅኢት ድማ ንውን ዋል ሓንቲ ዘስግእ ውፅኢት ራይ ክህልዎም እዩ ማለት እዩ ስለዚ ካብ ፎካስ ዝብላ እንታይ ቤተክርስትያን ሲ እንተትምርምር ነብሳ እንተትምርምር ትምህርትታታ እንተትምርምር ሂወት ናይ ኢንዲቪድዋል እንተዝምርምር ነዊሕ እዋን ኣብ ቸር ስለዝገበሩ ብእምነት ፀኒዖም ኣለው ማለት ኣይኮነን እሱን እንተዝፍተሽ እዚ ኩሉ እንተደ ክስታይ ጌርና ግን ነቲ ንደልዮ ዘለና ብፅሕና ክንበፅሑ ንክእል ኢና ማለት እዩ ጎይታ ይባረኩ ታይ ይመስል ነቶም ዓይነት እንተሪዮ ብፍላይ እንብሎ ዘለና እቲ ፅቡቅ ዝኮነ ክርስትያናዊ ስነ ምግባር ደይምህላው ኣብ ኩሉ ከዓ ተደይበልና ግን ኣብ ገለ ክፋል ሞከዓ ሕጂ ብፍላይ ብብዝሒ እንተሪዮ ዘሎ ሲ እንታይ ኮይኑ ይስማዓካ ብፍላይ ከዓኒ እቲ ዝምድና ሓቀኛ እምነትን ምስ ግብሪ ወይ ድማ ምስ ምንባር ወይ ድማ ክርስትያናዊ ስነ ምግባር ኢና ንሪኦ ዘለና ሶ
ተመሳሳሊ ሓሳባት እዩ ዋላ ከፊላ እውን ሓውና ኣሰፋ እውን ጠቂስበሎ ብፍላይ ናይ ፌቡን ናትካ እስራኤል ሓወይን ግን ተመሳሳሊ እዩ ሓንቲ ጥራሕ ወሰክደላታ ናትካ ንሕና እውን ኣርኣያ ኣይኮንናዮምን ዝፀንሐስ ኣርኣያ ኣይኮኖምን ካብ ሂወትና እውን ኢሚቴት ትገብሮ ወይ ድማ ዝመሃርዎ ነገራት እውን ኣሎ ሱ ናቱ ናይ በዓሉ ናይ ገዛ ርሱ ግደ ኣለዎ ትብል እያ ካልኣይ ምስታ ዲሳይፕልሽፕ ትብል ወይ ድማ ወዲ መዝሙርነት ማሕበር እውን ኣይገበረትን ትብል ናይ ፌቡ ሓፍትና ከዓ እቲ ትምህርታትና ሲ ኣበይ ዶተኮረ እዩ ናይ ብሓቂ ናብ ለውጢ ዘምፅድ እዩ ምህሮታትናን ሂወታትናን ክፍተሽ ኣለዎ ዝብል ሓሳባት እዩ ፅቡቅ ሓሳባት እዩ ኣብ ሓንቲ ኣተኪርና መታን ክስታይ ክንገብር ከዓ እስኪ ንድሕሪት ከዓ ሓንቲ ስቴፕ ክመሰኩም ሞ እዚ ዓብዪ ምክንያቱ እቲ ሕቶና እንታይ እዩ ትብል ስለዝኮነ የስ ምክንያቱ ካብ ብዝሒ ድኻም ውን ክኸውን ይኽእል እዩ ድብል ዓንተ ወይ ሓውና ሰፋው ከፊላዊ ነዝናታትኩም ሓሳባት ጠቂስዎ ኣሎ ገሊኡ ከዓ ንተነፅሎ ስለዝፈርሑ እውን እዩ ድብል ሓሳባት ውን ጠቂሱሎ ብፍላይቶም ሓደሽቲ ናብ ክርስትና ዝመፁ እውን ምስቲ ሓቀኛ እምነት ደይምህላው ድብል ነገራት ከ ከመይ ተተሓሕዝ ዝወስኪ ፌቡ ሓፍተ ይበኣኸ ክጅ ቁርብ ተተብርሃለይቲ ሓቀኛ እምነት ማለት ሲ ንጎይታ የሱስ ክርስቶስ ተቀቢለ እዩ ድብል ሕጂ ማሕበር ኢልና ክንዛረብ ከለና ብዙሕ ግዜ ኣብ ማለት ኩላቶም መምሃራን ስነመለኮት ትሰምዕሉ ማሕበር ማለት ኣብ ዘለ ዓለም ዘለዉ ሓቀኛታት ኣመንቲ እያ ትብል ሕጂ ሓቀኛታት ኣመንቲ ማለት ሲ ብሓቂ ንክርስቶስ ዝተቀበልዎ እምበር ኣብ ቸርች ስለ ዘለዉ ጥራሕ ኣመንቲ ንብል ኣይንክእል ኢና እዚ ከዓ ሓቂ እዩ ስለዚ እቲ ከምኡ ዓይነት ተርእዮ ሲ ምስ ሓቀኛ እምነት ደይምህላው ዶ ክኸውን ይኽእል ከመይ ጌርና ነ ነገራት ይፋይን ክንገብሮ ወይ ዕርያ ንድሕር ደይበርሃ ትልኪ ከስግራ እሞ ምናልባሽ ካብዓራይ ኣስፋሓዊ ተረድያ ትካ ታሕቶይ ያ ተረድያ ክንላ ጎሄድ ናባ ሓቀኛ እምነት ክንብል ከሎና እቲ ናይ ሓቂ ክርስቶስ መን ከም ዝኾነ ክንፈልጦ ኣለና ማለት እዩ ክርስቶስ ስኒ ናብ ምድሪ ዝመፀ ንዓና ካብ ሓጢኣትና ክድሕን ንሕና ከዓኒ እቲ ክርስቶስ ንዓና ዝገበሮ ፈሊጥና ውሽጢና ተረቲዕና ክንመላለስ ከልዕና እዚ ክንገብር ከለና ሞዋ እዚ ነገር እዚ ኣብ ሂወትና እንዳማዕበለ ክኸይድ ከሎ እቲ ናይ ክርስትና ሂወት ግብርታት ንፍፅሞ ኣለና ማለት እዩ ዋላ ዓንተ ወይ እውን ዝጠቀስኩዋት ብሓቂ ዶ ተቀቢሎም ኣለው ዝብል እዚ ሕዋተይ ዝበልዎ ብጣዕሚ ፅቡቅ ዘረባይ መተዛሪቦ ኣብኡ የስምሮ ኣለየ ቤተክርስትያን እቲ ክትገብሮ ዘለዋ ግደ ክትገብር ኣለዋ ንምእመናናታ ከተብል ኣለዎ ጎይታ ናይ የሱስ ክርስቶስ ምንታይ ኢሉ ኣብ ወንጌል ዮሃንስ 10 እቲ ሕያዋይ ጓሳስኒ ከመይ ከም ዝኮነ ፅቡቅ ገይሩ ገሊፁልና ኣሎ ቤተክርስትያን ድማ ንከምኡ ገይራ ንምእመናና ክትጓስ ከም ዘለዋ ኣብዚ ኣፀቢቀ ይሰምር ግን ኣብ ቤተክርስትያን ዝመፁ ስኒ እቲ ሓቀኛ እምነት ስኒ ሒዞም ወደሎ ንዓይ ብዙሕ ግዜ ሕቶ ይኮነኒ ኢቨን ገለገለ ቤተክርስትያናት መራሕቲ ክርኢ ከለኩ ኣብቲ ሓቀኛ ዝኮነ ኣብቲ መሰረታዊ ትምህርቲ ናይ ሃዋርያትን ናይ ነቢያትን ትምህርቲ ኣብ ግብሪ ሃዋርያት ከምዝገልፀልና ናይ ሃዋርያትን ናይ ነቢያትን ትምህርቲ ስኒ ኣብኡ ተሰሪቶም ይኸዱ ዘለዉ እዮም ህዝብና ክንርኢ ከለና ኣብ ብዙሕ ቦታታት ክርኢ ከለኩ በቃ ከምዚ ዝበሎ ኣሕዋት እቲ ትምህርቲ ስለዘይሓዝዎ ድ ወይስ እቲ ሓቀኛ እምነት ስለዘይሓዝዎ ድ ኣይፈለጥን ግን ብሆሆታ ጥራይ ንመላለስ ኣለና ክርስቶስኒ ኣባና ኣየንፀባርቅን እዩ ዘሎ ንሕና ከም ኣመንቲ መጠን ንክርስቶስ ኣብ ማርቆስ ኣብ ሉቃስ 5ሻይ ምዕራብ ዘሎ ኣብቲ ጀልባ ምስ ደየበ ነቲ ህዝቢ ክሪዮ ክሳይ ኮ ጀልባ ከዓ እንታይ ኮይናቶ ንክርስቶስ ስተጅ ኮይናቶ ንሕና ከነርኢ ዘይኮነስኒ ናትና ነገር ከነርኢ ዘይኮነስኒ ንክርስቶስ ስተጅ ኮይና ኢና ክንከይ ዘለና ኣብቲ ግዜ እዚ ግና ክሪኢ ከለኩ መብዝሕትኡ ሰብ ስኒ ከመይ ነብሲ እዩ ዝገልፅ ዘሎ ክርስትያን ኮይኑ ከዓ ንነብሱ ክገልፅ ዘለዎ ኣይኮነን እንታይ ድኣ ንክርስቶስ እዩ ክገልፅ ዘለዎ ክርስቶስን ኣበና ከንፀባርቕ እዩ ዘለዎ
ብርቅስ ካብ ትምህርቲ ጉድለት ክኸውን ይኽእል እዩ በታርሰን ዘይማሃረት ክትከውን ተረዲያ ግን እቲ ሓቀኛ እምነት ስኒ ዝኾነ ሰብ ተረዲኣቶ ዘለና ተረቲዑ ድዩ ናብ ክርስቶስ መፅኡ ዘሎ ጃስት ንዓነ ክርስቶስ ተቐበሉ ተባሂሉ ወይ ድማ እቲ ጥቕኡ ኮፍ ኢሉ ዘሎ ከይተቐበል ከይተቐበል ኢልዎ ከይዱ ክቐበል ዘይኮነ ኣነ ንባዕለይ ተረቲዐ ናብ ክርስቶስ ክመፅእ ኣለን እንተዘይኮይኑ ብድፍኢት ናብ ክርስቶስ ክመፅእ ዘለ ጎይ ተባርኩም። ስለዚ ሓቀኛ እምነት ደይምህላው ኣብ ቦትኡ ኣለዉ ሓቂ እዩ እቲ ሓቀኛ እምነት ደይምህላው ግን ካብቲ ትኽክል ዝኾነ ኣመሃህራ ደይምህላው እዩ ያ እታ መልሲ እምበር ኣሎ ገሊኦም ሲ ዓንተ ወይ እውን ዝጠቐስካያ ነርካ ብሓቂ ዶ ንክርስቶስ ተቐቢሎሞ እዮም ክንብል ንኽእል ንትብል ሲ እዎ ኣሎ ግን እቲ እንታይ ድበሃሎም ግን ካብ ሓቀኛ ትምህርቲ ወይ ድማ ትኽክለኛ ትምህርቲ ደይምርካቦም እዩ እቲ እንታይ ድበሃል እዩ እታ መልስኻ ኣቀሚሽ ያ ፅቡቅ ኣለካ ምክንያቱ ኣብ ቤተክርስትያን ዋላ ብክርስቶስ ክንሰበክ ከለና ከምዚ ዝበሎ ብዙሕ ግዜ ስኒ ንሓደስቲ ኣመንቲ ንሓደስቲ ሰባት ዝኸውን ንሰብክ ዘለና ኢና ንክርስቶስ ጠቐሳሲ ምህሮታትና ሂወታትናን ምህሮታትናን ክፍተሽ ኣለዎ ትብል ሲ ስ ኢንተረስት ፖንት እያ ባይ ዘ ወይ ኒቸርች ማለት እዩ ጥቡቅ ኣለካ ያ ትውስኽላ ሓሳባት ኣላ ከይቦ ሓፍተ የስ ሕጂ ክውስኽሎድሕር ኮይና ሓሳብያያ ሕጂ ቁርበታ ክትንፅረለ ይደል እንዲኹም ኢለ ብጣዕሚ ተሓጒሰ ጎይተ ባርካ ስፋሓውና ኣነ ሓደ3 ነጥቢ ክጠቀስ ደስ ንበለኒ እዩ ተቐዳመይት እንታይ ንበልኩ እቲ ንክርስቶስ ናይ ብሓቂ ድ ተቐቢልዎ ንዝትብል ሓሳብ እንተበቲ ንክርስቶስ ተቐቢልዎ ኣሎ ኢሉ እየ ዝኣምን ንምንታይ ከምኡ ዝብል ዘለኹ ክንመፅእ ከለና ነርሲ ወከፍና ሲ ገሌና መዝሙር ፈቲና ገሌና መሓዙትና ሒዞሙና ገሌና ድማ ሰባት ይኸዱ ኣለዉ ኢልና ኢና መፂና ገሌና ድማ ሓሚምና ክንፍወስ ኢልና መፂና ገሌና ድማ ተስፋ ምስ ቆረፅና ገለ ተስፋ እንተረከብና ኢልና ኢና መፂና ኣብኡ ምስ መፃና ግን ኩሉ ግዜ ዝረትዓካ ቃል እግዚኣብሄር እዩ ሕጂ እቲ ቃል እግዚኣብሄር ኣብቲ መድረካትና ዝስበኽሲ ንክርስቶስ የሱስ የጠምድ ዶ ጎይታ የሱስ ክርስቶስ ማእከላይ ዝገበረ ድዩ ንሰብሲ እውይ ኢሉስ ነገራቱ ኣደርቢ ዘብል ከምቲ ዓንተ እዩ ዝበልና ጎይታ የሱስ ክርስቶስ ትእምርቲ እኳ ይገይሩ ብልዕሊ ጴጥሮስ ክኸኑ ኮን ሓንቲ ይገበረን እቲ ተኣምራት ቅድሚ ምግባሩ ግን ዝምሃሮ ምህሮታት ግን ነይሩ እዩ ኣብ ጃልባ ጴጥሮስ ኮይኑስ ምህሮ መሃረ ይምህር ነይሩ ይዛረብ ነይሩ ክብል ከሎ ምህሮ ጎይታ የሱስ ክርስቶስ መንግስቲ ኣምላኽ እያ ንሱ ንምንታይ ናብዛ ምድሪ እዚኣ መፅያ ምንፃርያ ነራ ስለዚ ንሕና ድማ ትሕምረታትና ሲ ብዛዕባ ጎይታ የሱስ ክርስቶስ ንዑ ስምዕዎ ከምዝበለት ማርያም ንክርስቶስ ንክንሰምዕ ዝገብር ድዩ ብዙሕ ግዜ ክርኡ ከለኹ ዋላ ስክፍታታ ዝፈጥረለይ ብዛዕባ ሰብኣይ ብዛዕባ ሰበይቲ ብዛዕባ ውሉድ ኣብቲ መድረካትካ ትስብከታትካ ሲ ክንደይ ፐርሰንቴጅ ንክርስቶስ ዘጠምት ሕጂ ምሳሌ ኣይነምፅን ማለት ኣይኮነን ኣብነታዊ ኣይንህብን ማለት ኣይኮነን ግን ኣብቲ ኣብነታዊትና ሲ ናይ ሓቂ መፅሓፍ ቅዱስ ሲ ምሳሌ ክነምፅእ እንተኮይና ካብ ቃል እግዚኣብር ብዙሕ ኣሎ ምሳሌ ኣብነት ክነምፅእ ንኽእል ሓደ ንሱ ስለዚ ነቶም ሰባት እንደገና ኮሜድያን ምኳን ኣብ መድረካትና ሲ ኮሜድያታን በቃ ኣክተራት ዲና ዋላ ድራማ ዲና ንሰርሕ ነቲ ጉባኤ ሲ ንስሓቅ ዝዕድም ነገር ኢና ንገብር ሕጂ እቲ ሓደሽ ሰብ ሽዑ ምፅእ ምስ በለ ሲ እቲ ዝሪኦ ዘሎ ሸዓ መዓልቲ እንተደኣ መፅኡ ሸዓ መዓልቲ ርትዕ ተረኪቡስ እቲ ቃልሲ ርትዕ ዝህብ ቃል ድዩ ዝወፅእ ዘሎ ስለዚ ሕምረት ትምህርትታትና ኣዝዩ ክንፅር ኣለዎ ይብል ማለት እዩ ካልኣይ ጎይታ የሱስ ክርስቶስ እቲ ሰብ ተቐቢሉ ንወዲ መዝሙር ክምሃር ትምህርቲ ንሕደት ተማሂሩ ወዲ መዝሙር ምስ ተማሃረ ናብ ኣገልግሎታት ንጥፈታት ምስ ከደሲ ካብቲ ተገርመኒ ነገር ኣብ ወንጌል ልቋስ እንታይ ድሎ ጎይታ የሱስ ክርስቶስ ጠቕስ ምዕራፍ 9:23-25 ሲ ደድሕረይ ክስዕብ ዝደሊ ነፍሱ ይቕበፅ ኢሉ ሕጂ እዛ ነፍሱ ይቕበፅ ክሪኣ ንከለኩ ኣነ ከመይ ኮይና ትስማዓኒ ትማሊ ኣብ ዓለም ዝገብሮ ዝነበርኩ ነገራት ንዓይ ባህ ዘብለኒ ዝነበረ ንዓይ ዘሐጉሰኒ ዝነበረ ንነፍሲ ወከፍና ትማሊ ዝተለማመድናዮ ልምድታትና እንታይ ኢና ንገብር ሓደ ካብኡ ዝገደፍናዮ ከም ባህሊ ድማ ዝሓዝናዮ መስተ ምስታይን እንዳምርዓ ከይድካ ምስዕስዕን ከም ሓደ ባህሊ ወጊዝናዮ ኢና እቶም ፍረ መንፈስ ዝበሃሉ ፈሪና ግብሪ ስጋ ምቅዋም ዝብል ነገር ግን ኣይገደፍናዮምን ከም ሓደ ግብሪ ስጋ ምግባር
ኣብ ሂወትካሲ ብግብሪ ስብጋ ምንባር ከም በዓል ብኣሲ ከም በዓል ፅድኢ ከም በዓል ቆይቂ ከም በዓል ንሓድሕድካ ምፍልላይ ኣብ ንሓድሕድካ ምግሪጫው ሲ ካበይ እዩ ዝመፅእ ተራእና ካብቲ ኣብ ውሽጥና ዝመልአ ነገር ገና ዘይቀበፅናየ ነገር ዘይሓደግናየ ነገር ኢለ የ ዝሓስብ ኣነ ሕጂ ከምኡ ስለዝኾነ ዋላ ምህሮታትና ከማነ ምስ መፀ ውሳኔ ናህና ድማ ግላዊ ውሳኔ ድማ እቲ ምእመን ንገዛ ርእሱ ኣብ ዘ ሰም ታይም ድማ እታ ንምህናፅ ማሕበር ኢሎም ዝተዋህቡ ኣገልገልትውን ናብ ሓቂ ሂወቶም ቀቢፆም እዮም ኢልና ክንሪዮ ኣለና ምክንያቱ ኣብኦም እንተ ብኣስ ተራእዩ ግድን ይብቲ ምእመን እዚ ጉዳይ እዚ ክኸይድ ኣብ በዓል ሃዋርያ ጳውሎስ ብፍላይ ንሰብ ቆሮንጦስ ኣብ ቀዳማይ ምዕራፍ ካልኣይ ምዕራፍ ተዳ ርኢናዮ እቲ ዝገብርዎ ዝነበሩ ከም ስጋውያን ኮይኖም ክገብሩ ከሉ ኖ ኢሉ ይግስፆም ነይሩ ምክንያቱ ንሱ ነይሩ ሰባት ክነብሩ እዩ ዝገብር ነይሩ ሃዋርያ ጳውሎስ ሃዋርያት ኢና ባህልቲ ምስተስኡ ድማ ኖ ኣነ ሃዋርያይ ኢሉ ስለገዛ ርሱ ክምካሕ ዘይኮነ መፂ ሃዋርያ ጳውሎስ እንታይ ኢሉ ኖ ኣነ ኣረባዓይ ሰማይ ኣነ ዝተወሲደ ተነጢቀ ከይደ ሰብ ክዛረበ ዘይክእል ቋንቋታት ተዛሪበ እዚ ማለት ግን ሓደ ሚስጢር ንክፈልጥ እየ ክምካሓሉ ይኮንኩን ተዋሂቡኒ ክረኣየሉ ይኮንኩን ኮይኑ እቲ ዝኾነሉ ምክንያት ሲ እብል ኣሎ ሃዋርያ ጳውሎስ እቲ ከምኡ ዝኾነሉ ሲ በቃ ሓደ ነገር ናብ ምግላፅ ናብ ምርኣይ ናብ ለውጢ ንምምፃእ እዩ እዚ ድማ ኣነ ክንዲ ኩልኩም ባርያ ክኸውን እፈቱ ባርያ እየ ካባካትኩም ንላዕሊ ይኮንኩን ሃዋርያ ይኮንካ ንዝብሉ ናይ ሃዋርያነቱ ገሊፁ ካብታ ዝተገርም ነገር ሃዋርያ ጳውሎስ ምህሮታቱ ዝፈትዎ ደስ ዘብለኒ እንታይ እዩ ነቢሩ ንክነብር ሰብ ዝገብር እቲ ምህሮናቱ ደዊ ኢሉ ብቕንዕና ተመላሊሱ ቁንዓት ኩኑ ዝብል እዩ ንባዕሉ ባርያ ኮይኑ ባሮት ኩኑ ዝብል እዩ ነይሩ ናብ ቀዳማይ ኣብ ቆሮንጦስ ምዕራፍ ማሕበር ቆሮንጦስ ኣዝያ ተገርማ ብብዙሕ ነገር ዝወደቐት ማሕበር እያ ነራ እዚ ንሪኦ ዘለና ሕጂ ሲ ነይሩ እዩ ሕጂ እውን ኣሎ ክህሉ ድማ እዩ ግን ናይ ብሓቂ እታ ንምህናፅ ማሕበር ዝተዋሃቡ ግን ዝበፁ ክኾኑ ኣለዎም ኢለ የ ዝሓስብ ስለዚ ከምቲ ኣብቲ መሊሳ ክደግሞ ከርዕመሉ ከዓ ዝደሊ ከምቲ ጓይላን መስተን ፍፅም ሓሪምናዮ ተፀይፍናዮ ዝገደፍናዮ ፍፅም ዝክሓድናዮ ሂወትና ድማ ዝቀበፅና ካብኡ ዝተማዕለስ ምስ ብዙሕ ቤተሰባት ኮ ተፈላለዩና ኢና ስለዚ ኣብ ቤት እግዚኣብሔር ምስ መፃና ናይ ብሓቂ ክንቀብፆም ዝግባኣና ስጋና እዩ ኣተሓሳስባና እዩ ኣረኣእያና እዩ ኣመላካክታና እዩ ብከመይ እንተዳኢልና እቲ ግብሪ ስጋ ዝበሃል ፍፁም ክንቀትሎ ኣለና በዚ ክንቀብፅ ስለዚ ደድሕሬ ክስዕብ ዝደሊ ነፍሲ ይቕበፅ ክብል እንከሎ ይሕመካ እዩ ደይሕመካስ ኣይኮነን ጎድኣካ እዩ ደይጎድኣካ ኣይኮነን ሰብ ክንዕቀካ ከሎ ሰብ ከዋርደካ ከሎ ሰብ ክፀርፈካ ከሎ ትፍረ መንፈስ ኣባካ ተራእዩ ክትከይድ እንከልካ ኩሉ ግዜ እንዳሕመመካ ኢካ ትኸይድ ንግብረ ስጋ ግን ፍፅም ሂወትና ክንቀብፅ ክኢልና ድና ዝብል ሕቶ ምልክት ገይረ ክዓፅዋ ይደሊ ጎይታይባሃቲ ባይዘወይ እያ ሓቂ እዩ እቲ ዛዕባ በዕሉ ብዙሕ ዘራርብ ዝኽእል ዛዕባ ስለዝኮነ ሰፊሕ እዩ ዳስዋይ ከዓ ናብ ብዙሕ ነገራት እናተንከፍና ንኸይድ ዘለና ግን ብሓፈሻ ክንዓስረን እንተደኣ ክንክእል ኮይና ብርግፅ እቲ ፅቡቅ ዝኮነ ክርስትያናዊ ስነ ምግባር ዘይምህላው ሓደው ካብ ሓጠኛ ዝኮነ እምነት ዘይምህላው ካልኣይ ድማኒ ትክክለኛ ዝኮነ ምህሮ ዘይምህላው ሳልሳይ ድማኒ ዓንተ ወይ ኣቡነ እስራኤል ዝገልፃሃት ዝነበረ ሂወትና እውን ክፍተሽ ክኽእል ኣለዎ ናይቲ ዝፀንሐ ማሕበር ድብል ድማ ኣርኣያ ደይምዃን ምክንያቱ ኩሉ ግዜ እቲ ድመፅእ ንዓና ስለዝጥምት ኣርኣያ ደይምዃን ምህላው እንኮላ እዩ ጥራሕ ሲ ሓቀኛ እምነት ጥራሕ ደይምህላው ኣይኮነን ሓቀኛ እምነት ደይምህላው ኣሎ ኣቦቱ ሱመበገሽታቱ ከዓ ሓቀኛ ምህሮ ደይምህላው ክኸውን ይኽእል እዩ ዋላ ሓቀኛ እምነት ሃልዩ ከዓኒ ሓቀኛ ዝኮነ ሂወትን ኣርኣያን ደይምህላው ክኸውን ይኽእል እዩ ድብል በጀካ ዓንተ ወይ ሓውና ሰፋዊ ዝገለፃ ገሊኡ ከዓ ሓደሽቲ ከዓ እቲ መከራ ወይ ድማ ሽግር ብምፍራሕ ተነፅሎ ብምፍራሕ ዘርእይዎ ኮምፕሮማይዝ ወይ ድማ ተመሳሲልካ ናይ ምካድ ባህሪ እውን ከም ሓደ እውን ተጠቂሱሎ ብዝኮነ ሓደ ንስሃ መዓሉ ሓሳባት ኣሎ ሞ ናብታ ካልይ ሕቶ ክስታፍ ገብረኩም እንተበቲ ፅቡቅ ዝኮነ ክርስትያናዊ ስነ ምግባር ደይምህላው
ብፍላይ ኣብዚ ግዜ እዚ ከዓ ኣብዚ ዘለናዮ ለዘበን ከዓ ኣብ ማሕበር ኣምላኽ ኣዝዩ እናገነነ ብብዝሒ ከዓ እዚ ተሪዮታት እዚ እናተረኣየ ከይድ ኣሎ እቲ ክቱር ዝኮነ ዓለማውነት ኣሎ ካብኡ ወፂኢ ክነሱ ከዓ ከምዚ ዓንተ ወይ ሓፍትና ፌበን ትገልፆ ዝነበረት ከዓ እቶም ካልኦት ግብሪ ስጋ ዝበሃሉ ኣብ ገላትያ ተጠቂሶም ዘለዉ ከዓ ንበዓል ፅልኢ ጢም ምፍልላይ ገለ ዝበሃሉ ነገራት ምሳቶም እውን ኣለው ነዚ ነገራት እዚ መፍትሒኡ እንታይ እዩ ንብል ኣብ ገለገለ እኳ ተንኪፍናዮ ተኮንና ማሕበር ኣምላኽ ንምእመና ናብ ሓቀኛ ለውጢ ወይ ድማ ኣብ ኩሉ ፅላታት ናይ ሂወት ክርስትያናዊ ስነ ምግባር ክህልዎም መታንሲ እንታይ ክንገብር ኣለውና ወይ ማሕበር ኣምላኽ እንታይ ክትገብር ኣለዋ ኢልኩም ተሓስቡ እስራኤል ሓዊ ናባኻ ክመፅ ኪሮስካወ መቸም ኩሉ ሻዕ ሕጂ ማሕበር ኣምላኽ ክትዓይ እንተ ደኣ ኮይና ካብ ምንታይ ዝጅምር ካብ ሊደርሽፕ እዩ ሕጂ ሽፍትንቲ ናብቲ ሊደርሽፕ ኢና ክንከይድ ማለት እዩ ሕጂ እንታይ ኢሉ ጳውሎስ ኣብ ሓደ ቦታ ሲ ብልሓተኛ ሃናፂ ማዕርክ ንደ እዩ ናይ ጎይታ ነገር ከም ሊደርስ ሕጂ ኣብ ብፅርሒ ሊደርሽፕ ኢና በፂሕና ዘለና ቅድሚ ናፍቲ ጉባኤ ናፍቲ ማሕበር ናፍቲ ምጓሰ ቅድሚ ምእታውና ኣብቲ ናይ ሊደርሽፕ ለቨል ማዕርክ ንደይ ንሕና ነቲ ተዋሂቡና ዘሎ ሂወት ከም ብልሓተኛ ሃናፂ ኮይና ንጎይታስ ቤቱ ንሃንፀሉ ዘለና This is the big question. ንኩላና ዝምልከት ሕቶ እዩ ኣብ ፅፍሒ ሊደርሽፕ ዘለና ኩላና ማንም ኣብ ፅሕፊ ሊደርሽፕ ተልዩ ካሓቶ ዘለዎ ነገር ልክ እቲ ጎይታ ባይዘወይ ሓንቲ ነገር ፖይንት ኣውት ክገብር ኩሉ ሻዕ እንታይ ኣሎ ዋላ ጴጥሮስ እውን ዝተዛረቡ ኣሎ ኩሉ ሻዕ እንታይ ኣሎ ንሕና ኣብ ዝኮነ ፅፍሒ ቦታ ኣገልግሎት ኣቅሚጥና ዘሎ ጎይታ ወነንተ ክንከውን ኣይኮና ንሕና ናይ ብሓቂ ነቲ ሕድሪ ተዋሂቡና ዘሎ ነገር ኣብ መፈፀምታ ንምብፃሕ ኣብ ዘመን ሂወትና ማለት እዩ ክሳዕታ ተዋሂባትና ዘላ ዘመን ሂወትና ኣብ መፈፀምታ ንምብፃሕ ዝፅብፀብ ድማ እዩ ዝፅብፀብ እዩ ኣብ ቅድሚ ጎይታ ኩለንተ ንገብረን ዝፅብፀባ እየ ድዊ ነው ድዊ ሪል ኣንደርስታንድ እዚ ነገር እዚ ናብ ሓቂ ይርዳኣና ኣሎ ድዩ ሕጂ ነተነ መጓሰሞ ንግደፈን ነዚ ነገር እዚ እንተ ተገይና ሰለዕና ኣሎ ሞካ ፀገማት ክነለሊ እንተ ጀሚርና ነቲ ፀገም ዘለለናየ ድማ ኣብ ቅድሚ እግዚኣብሔር ምስ መንፈስ ቅዱስ ኮይና ኢና መፍትሒ ነምፃሉ ካብ ማሕበር ናብ ማሕበር ካብ ጉባኤ ናብ ጉባኤ እቲ ፀገማት ክፈላለዩ ይኽእል እዩ ኣብ ኣሜሪካ ዘላ ቸርች ናታ ዝኮነ ፀገም ክህልዋ ክእል እዩ ለንደን ዘላ ቸርች ናታ ፀገም ክህልዋ ክእል ኣብ ኤርትራ ኣብ ኢትዮጵያ ዘላ ቸርች ናታ ፀገም ክህልዋ ክእል ስለዚ ከምቲ ናትና ኮንቴክስት ኣብቲ ዘለና ኮንቴክስት ንሕና ሊደርስ ኣብቲ ፅፍዒ ኣገልግሎት ዘለና ሲ ልክዕ ናይ ክርስቶስ ዓቀይቲ ወይ ድማ ኣገልገልቲ ወይ ድማ ሃነፅቲ ኮይና ነታ ማሕበር ከወነንቲ ዘይኮነ ሲ ልክዕ ከም ሰብ ሕድሪ ኮይና ነቲ ዘሎ ፀገማት ብዓይኒ ጎይታ ክንርኢ እንተደኣ ክንጅምር ኢልና ዘነቲ ፀገማት ክረኣየና ክጅምር እዩ ነቲ ፀገም ድማ እንታይ ክኾኑ ሶሉሽን ድማ ካብ መን ኢና ንረኽቦ ባዕልና ይኮነ ንቤቱ ዝግደሰላ ካባላ ኣብ ሊቱ ዝግደሰና ሕጂ ኩሉ ክንሓስቡ ዘለና ሲ ካብቲ ንሕና ንሓስቦም ንሓልዮ ንላዕሊ ንሱ ንቤቱ ይግደሰልና እዩ ኣብኡ ዕንቂ ኣልማዝ ወርቂ ካንስ ዳ ይደሊ እምበር ብሳዕሪ ዝህነፅ ነገር ጎይታ ክርኢ ኣይደሊን እዩ ቢኮዝ እቲ ዘድልየና ዘበለ ኩሉ ዋጋ ከፊሉ ኣረኪቡና ከይዱ እዩ ኢማጅን እዚኣ ነቲ ኣርእስትና ምእንቲ ፅቡቅ ክስታይ ክኸውን ጎይታ ድሕሪ ምትንስኡ ሲ ኢሉ ኣብ ሃዋርያት ክንኣቱ ከለና ኣርባዓ መዓልቲ ብዛዕባ መንግስቲ ኣምላኽ እናመሃሮም ከሎ ስቲል ዘይተረድኦም ነገር ነይሩ ንስኻ ሲ ንእስራኤል መንግስቲ ክተቐንዕ ዲካ ኢሎም ሓልቶም ኣይገንሖምን ኣብ ነዚ ክትፈልጡ ናታትኩም ኣይኮነን ኢሉ ደይኖ ኤክስፔክት እዮም ይፈልጡ ወይም ፅበይ ወይም ክመፅእ ከምዘለዎ ፈልጡ እዮም ሕጂ ትንሳኤ ስለዝኮነ ኖ በቃ ውዲና ኢና ማለት እዩ መንግስቲ ክተቐንዕ ዲካ ኣይኮነን ሕጂ ግን ኢልዎ እቲ ተስፋቦ ተፀበዩ ንሱ ምስ መፅእ ሓይሊ ክትቅበሉ ኢኹም ሽዑ ምስክር ክትኮኑን ኢኹም ሽዑ ምሳይ ኮንኩም ክትዓዩ ኢኹም ገርመካ ኣብቲ ናይ መጀመርያ ናይ ኣንፆኪያ ሚቲንግ ዝተገብረ ናይ መጀመርያ ናይ ቤተክርስትያን ኣኼባ እዩ ኣብ ሓደ ማሕበር ፀገም ተፈጢሩ ነይሩ እቲ ዝተፈጥረ ፀገም ድማ እንተይ በቲ ሕጊ ክትግዝኡ ኣለኩም ኢሎም ሃዋርያት ተኣኪቦም እንታይ ገይሮም ሽዑ ነቲ ፀገም እቲ ሶሉሽን ከምፁ እንታይ ገይሮም ማለት እዩ ኮፍ ኢሎም ኖ ካብ ሕልቁን ዝሙትን ዳኣ ክትክልከሉ ዳኣ እምበር እዚ ኣብ ሃዋርያት 15 ኣለና ክትክልከሉ ዳኣ እምበር ካልእሲ ከይነክብደልኩም እዚ ኮይኑ ንዓናን ንመንፈስ ቅዱስን ከምኡ ኮይኑ ተራእይና ኣሎ ሶ
ማህበር ድማ ሕጂ ኣብ ዘመና ኣብቲ ግዜ እቲ ዝነበረ ፀገም ንሱ እዩ ናቶም ፀገም እዩ ብድዕሪውን ክሳዕ ዝሓለፈ ክንደ ዓመታት ሴንቸሪስ ዝሓለፈቶ ማሕበር ድማ ብዙሕ ፀልማ ቸርች ሂስትሪ ክትረኢ ከለካ ብዙሕ ፀልማ ዝሓለፈቶ ኣሎ ኣብ ዘመና ኸ ኣቦታት ድማ ርኢና ኢና ቸርች ሂስትሪ ክተፅንዕ ከለካ ነቲ ዝመፆም ዝነበረ ዝጋፈጦም ዝነበረ ዝተፈላለየ ተግዳሮት ወይ ድማ ሂንደረንስ ይፈትሕዎ ነይሮም እንታይ ገይሮም ዝፈትሑ ተኣኪቦም ልክዕ ናይ ክርስቶስ ዓይ ዓቀይቲ ኮይኖም ነቲ ቤት ዝሃንፁ ኮይኖም ርእሶም ወፊም ክሳይ ዝገብሩ ነይሮም ሶ ኣይ ቲንክ እዚ ነገር እዚ ተመሊስና እንታይ ክንገብሮ ኣለና ኣሰስ ክንገብሮ ኣለና ነቲ ንሶሉሽን ክኾንና ዘለዎ ነገር ድማ ፀገማትና ኣልል ኢና ከም ውልቅና ከም ሎካል ቸርች በቲ ዘለናዮ ኮንቴክስት ካብ ሊደርሽፕ ጀሚርና ነዚ ነገራት እንዳለለና ግን ክንፈልጦ ዘለና ንማንም ኣይኮና ንገብር ዘለና እዚ ነገር እዚ ጎይታ ሓላፍነት ዝሃበና እዩ ንጎይታ የገድሶ እንተደኣ ኮይኑ ፅባዕ ንጎ ጎይታ ክመፅእ ከሎ ክንዘለፍ ዘይኮነ ኣንታ ኣብ ሙንባርያ ክንባሃ እንተዳ ንደሊ ኮይና እዚ ፕራዮሪቲ ከም ሊደርስ እዚ ክርዳእና ኣለዎ ማለት እዩ ደን ብድሕሪዩ ቁኑዕ ልቢ እንታይ ክንገብር ንክንጀምር ኢና ማለት እዩ ፀገማት ናይ ሕብረትና ሶሉሽን ክነምፃሉ ክንተግሂና ማለት እዩ መንፈስ ቅዱስ ድማ ንርእስና ይገድፈና ድዩ ነቲ ዝኸውን ነገር እንዳረኣየ ምስ ብሓይሊ መንፈስ ቅዱስ ድማ በቲ ዝተዋሃበና ፀጋን እንዳኣየና እንታክንገብር ኢና ማለት እዩ ፀገማትና ክንፈትሕ ኢና ሕጂ እታ ናብታ ፖይንት ክምለስ ፀገማት ሊስት ክነውፅእ ንኽእል ኢና ሕጂ ብዙሕ ክኸውን ንኽእል እዩ ሕጂ ተን ዓንኳር ዓንኳር ዝበልናየን ኢና ተዘራሪምና ኣለን እምበር ኣብ ማሕበር ምስኣተካ ናይ ማሕበር ፀገም ብዙሕ ክኸውን ንኽእል እዩ ሊስት ኦፍ ታ ክኸውን ንኽእል እዩ ከምቲ ኣብ ቆሮንቶስ ነበረ ሕጂ ክንሪኦ ከለና ጳውሎስ ፌቡሓፍተይ ከምኡ ትብሉ ነራ ኣሰፋሓዊን ከምኡ ነይሩ ምስ መፀ ግን ንኩሉ እንታይ ገብሮ ነይሩ መልሲ እንዳሃበ እንዳፀሓፈ ንኩሉ ሕቶታቶም እንታይ ገብረሎም ነይሩ ይምልሰሎም ነይሩ ይርእዎ ነይሮም ብኡ ድማ የቕንዖም ነይሩ ንሕና ኸ ኣብ ከምዚ ደረጃ ክንበፅሕ ኣለና ማለት እዩ ናብዚ ደረጃ እዚ ክንበፅሕ ኣለና ንማሕበራ ንማሕበርና ድማ ኣብቲ ዘለነ ኣገልግሎት ድማ ልክዕ ናይ ክርስቶስ መጓሰ ከምዝኾነ ፈሊጥና ልዕሊ ኩሉ ሱ ዘገድሶ ከምዝኾነ ፈሊጥና ርእስና ሂብና ብተወፋይነ እንተዳ ጌርናዩ ኩሉ እቲ ፀገማት ንብሎ ዘለና ሕጂ እንታ ክንረክበሉ ኢና ማለት እዩ ኢን ፕሮግረስ ሶሉሽን ክነምፀሉ ንኽእል ኢና ጎይታ ባርኩ ኦኬ ጎይታ ባርካ እስራኤል ሓዊ ሶ እዛ ናይ እስራኤል ሓውና ድሕር ተርዲኣ እንታይ ኢና ንብል ዘለና ሕጂ ኦኬ ምስታ ርእስትና ዝተተሓዘት ብርግፅ ሓቀኛ እምነት ይምህላ እውን ኣሎ ካልኣይ ከዓኒ ናይ ቤተክርስትያን ሽግር እውን ኣሎ ኣርኣያ ደይ ምኳን ኣሎ ኣብዚ ነገራት ናቶም ናይ ማዕሉ ከዓ እቲ ምእመን እውን ናቱ ናይ ገዛ ርእሱ ሓንቲ ሓንቲ ኢትዮጵያሓትና ዝገለፀታ ናይ ምቕባል ተኽእሎ ደይምህላ እውን ኣሎ ነቲ ትምህርቲ ካልኣይ ናይ ተነፅሎ ናይ ካልእ ነገራትን ፍርሓት ኣሎ ብል ዓንቲ ወይ ሓውና ሰፋ እውን ዝገለፀ ኣሎ ብዝኾነ ነዚ ነገራት እዚ ግን እንታይ ሶሉሽን ተምፅእ ኢልና ኢና ንዛረብ ዘሎና እዛ ሓውና እስራኤል ገሊፅዋ ዘሎ ሕጂ መንፀፍ ባይታ እያ ማለት እዩ ወ ናብ መሪሕነት ክንመፅእ ከለና እቲ መሪሕነት ሲ እንታይ ክፈለጥ ክኽእል ኣለዎ እቲ መጓሰስ ናቱ ዘይኮነስ ብሓላፍነት ሕድር ዝተዋሃቦ ምኳኑ ክፈለጥ ክኽእል ኣለዎ እቲ መበገስ ነጥስ ከምኡ ክኸውን ክኽእል ኣለዎ ምክንያቱ መንፈሳውነት ካብ ጉዳይ ሰብ ንላዕልስ ጉዳይ ኣምላኽ እዩ ሓቂ እዩ ኦኬ እዚ ኣብ ቦትኡ እንከሎ ከቤተክርስትያን እንታይ እያ ክትገብር ዘለዋ ምበልና እዚ ሓሳባት እዚ ቀንዲ መንፀፍ ባይታ እዩ ምክንያቱ ካብኡ እንተደኣ ዘይጀሚርና እሱ መበገስ ነጥብና እንተደ ደይ ኮይኑ ትክክል ዝኮነ መበገስ ነጥብ የብልናን 100% ፅቡቅቲ ሓሳባት እያ ጎይታ ይባርካ እስራኤል ሓወ ቲን ካሰፋ ሓወ እንታይ ኣሱ ቦትኡ ከሎ እስራኤል ሓወይ ዝበሎ ነዚ ነገራት እዚ ነዚ ትሪዮ እዚ ፍታሕ ንምምፃእ ሲ ቤተክርስትያን እንታይ ክትገብር ኣለዋ ማሕበርታ ክትገብር ኣለዋ ይካ ከምዚ ክብሮ ዝፀንዑ ይሕዋት ቤተክርስትያን ስነ ሓላፍነት ናይ መጓሲያ ኣለዋ ብፍላይ ዮም መራሕቲ ናይ ቤተክርስትያን ሓላፍነት ኣለዎ እቲ ሓላፍነቶም ድማ ንንታይ እዩ ነቲ መጓሲኦም ኣብ ምንታይ ቦታ ከምዘሎ ከመይ ከምዘሎ ክፈልጡ ኣሎ ጎይታና የሱስ ክርስቶስ ንደቂ መዛሙርቱ ሰለስተ ዓመት ሙሉእ ነቲኦም ብፍላይ ከዓ ነቲኦም 12 ካብ ሃይሉ ጀሚሩ ክሳዕ መጨረሻ ዕሰይ እንዳበለ እንዳምሃሮም እንታይ ክገብሩ ከምዘለዎም እውን እንዳረኣየ ትምህርቲ ጥራይ ዘይኮነ ብተግባር እውን እንዳረኣየ ሰለይ እንዳበለ ኣሳሊይዎም እዩ ኣብ መጨረሻ ግና እንታይ ኢልዎም ነቲ ዝተምሃርዎ ነገር ቲሉ ናብ ሙሉእ ዓለም እዚ ዝመሃርኩም እንዳምሃርኩም
ደቂ መዛሙርተ ይግበሮ ኢልዎ ብርግፅ ድኻም ክህልዎ ክእል እዩ ነገር ግን ደቂ መዛሙርቱ ሓላፍነት ይሂቦ እዚ ሓላፍነት እዚ ከዓኒ ንዓና እዩ ብፍላይ ንመራሕቲ ቤተክርስትያን ንመራሕቲ ቤተክርስትያን ጥራይ ዘይኮነ ከዓኒ ንነፍስ ወከፍ ኣማኒ ሓላፍነት ኣለና እቲ ሓላፍነት ድማኒ እቲ ትምህርቲ ቅንዕና እቲ ትምህርቲ ክርስቶስ እቲ ትምህርቲ ሃዋርያትን ነቢያትን ንሓደስቲ ኣመንቲ ክንምህር ነቲ መጓሰ ኣምላኽ ክንምህር ሓላፍነት ተዋሂቡና ኣሎ ሓንቲ ጠቕሲ ከንብበልኩም ኣብ ካልኣይ ጢሞቴዎስ ካልኣይ ምዕራፍ ጳውሎስ ንጢሞቴዎስ ክምዕዶ ከሎ እንታይ ኢልዎ እዚ ኣብ ቅድሚ ብዙሓት ምስክር ካባይ ዝተማዕኻዮ ድማ ንካልኦት ክምህሩ ንዝኽእሉ እሙናት ሰብ ሕድሪ ሃብ ኢልዎ ጎይታና የሱስ ክርስቶስ ነቲ 12 ሕድሪ ሂቦ ጳውሎስ ከዓኒ ንጢሞቴዎስ ሕድሪ ሂብዎ እንታይ እቲ ካብ ጳውሎስ ዝረኣዮ እቲ ካብ ጳውሎስ ዝሰምዖ ትምህርቲ ክርስቶስ ንካልኦት እውን ክምህር ጳውሎስ እንሕርኢና ነብሱ ቀቢጡ ኢሉ ክርስቶስ ዝስዕቦ ነይሩ ነብሱ ቀቢጡ እዩ ኣብ ሃገር ሃገር ዓዲ ዓዲ እንዳኸደ ንክርስቶስ ዝምህር ነበረ ብዛዕባ እኳነ ኣነ ሓንቲ ዘይብለይ ባርያይ ኣነ እዩ ዝብል ነይሩ ዋላ ሓንቲ እውን የብለይን እዩ ዝብል ነይሩ ዋላ ሓንቲ ዝሓዞ ነገራት እውን ኣይነበሮ ግን ነቲ ስራሕ ክርስቶስ ተጊሁ ናብ ኣህዛብ ከይዱ ይነግር ነይሩ እቲ ንሱ ዝገብሮ ነበረ ከዓ ንጢሞቴዎስ ሕድሪ ይህቦ ኣለዎ ከምኡ ጌርካ ተመላለስ እዚ ሕድሪ ዝተዓረቡን ከምኡ እዩ እቲ ኣብ ቃል ኣምላኽ ዝሰማዕናዮ እቲ ኣብ ቃል ኣምላኽ መምርሒ ተዋሂቡና ዘሎ ነቶም ዘይፈለጡ ክንነግርን ከመይ ኢሎም ክመላለሱ ዶኹም ዘለዎም ድማ ክንምህርን ክንምዕድን ሓላፍነት ኣለን ተባርካ ሰፋዕ እዩ እ ቤተክርስትያን ያ ክምህር ክትክእል ኣለዋ ሓላፍነታ ክወፃ ክትክእል ኣለዋ ብሓፍቲ መወዳእታት ዝብልዮ ሓሳባት እንታይ ኣለዉ ዝተተሓዘ ቤተክርስትያን እንታይ ማለት ናይዚ ኩሉ ነገራት መፍትሒ ንምምፃእ ምናልባሽ ኩላትና ንሳ መዓሉ ኢና ኢለ ይሓስብ ሙሉእ ብምሉእ እኳ ተደየ ወገድናዮስ ክንቅንሶ ግን ንኽእል ኢና ነዚ ከምዚ ዓይነት ተርእዮታት እሞ ማሕበር ኣምላኽ እንታይ ክትገብር ክትክእል ኣለዋ ኢልቲ ትሓስብ እዩ ኦኬ ዳርጋ ብዙሕ እንዮም ኢሎ ሞ ርገለ ሓሳብ ፈይከብል ማለት እዩ ከምቲ ስጋ ኢሉ ሓደ ክነሱ ብዙሕ ኣካላት ዘለዎ ብዘሎቲ ኣካላት ካ ስጋ ዝኾነ ብዙሕ ክነሱ ሓደ ስጋ ዝኾነ ክርስቶስ ከዓ ከምኡ እዩ ኢሉ ሕጂ እንታይ እዩ እቲ ኣብዚ ዘመን እዚ ኣብ ዘመን በዓል ሃዋርያት ዝነበረ ንፈልጦ ኢና እቲ ውድቀታቶም ፈሊጥናየስ ንዓና እኳ ንትምህርትና ይኮነና ኣሎ ብፍላይ ከዓ ናብ ማሕበር ቆሮንቶስ እንዲ ክመለስ ኣነ ብዙሕ ዝኾነ ስጋዊ ኣካይዳ እዩ ነይርዋ ብዙሕ ውድቀታት ነይርዋ ናይ ምህሮ ሽግር ነይርዋ ናይ ውህበታት ነይርዋ ናይ ዝሙድ ነይርዋ ሃዋርያት ሓሶት ኣብ ማእከላዊ ነይኣት ነይሩ ስለዚ ሓደ እንታይ እዩ እቲ ምህሮ ፀገም ኣጋጢሙና ዘሎ ኣየን እቲ ዝያዳ ዓብሊሉ ነቶም ኣብ ደገ ዘለዎ ኣብነታውያን ከይንኸውን እቲ ሓቀኛ እምነት ክርስቶስ ንክርስቶስ ናይ ግሊ መድሓኒና ምስ ተቐበልናዮ ሲ እቲ ብርሃን ዓለም ኢኹም ጨውዛ ምድሪ እዚኣ ኢኹም ዝበለና ንኸይንኸውን ዝገበረን እንታይ እዩ ኢልና ክነለልዮ ይግባኣልና ክንእመን ምክንያቱ ነተን ሸውዓተ ምዕራፍ ማሕበራት ክፅሕፈለን ከሎ እንታይ ኢሉ ካበይ ከም ዝወደቕካ ዘክር ሞ ተነስሕ ኢሉ ሕጂ ናይ ነፍሲ ወከ ኤፌሶን ዝወደቐቶ ሲ ሓንቲ ማሕበርሲ ወደቐትን ነናተን ዝኾነ ድኻማት እዩ ነይሩ ሕጂ ኣብ ነፍሲ ወከፍ ዘሎ እንታይ እቲ ድኻማት ዘሎ መጀመርያ ሪኮግናይዝ ምግባር ምፍላጥ ምልላይ ናምበር ዋን ምበልኩ ካልኣይ እቲ ምህሮታትና ድማ ኣነ ምናልባት ዕብይ ክሳይ ዳኣ ከይትኸውን እምበር ከም ኣብ ዘ ፔንተኮስታል ሲ ዓለምለኻዊ ዝኾነ ምሕደራ ክህልወና ኣለዎ ሓደ ዝኾነ መረዳእታ ከም ካልኦት ቤተ እምነታት ዘለዎን ሲ ሓደ ዝኾነ መረዳእታ ንበል ንምሳሌ ኣብ ሓንቲ ማሕበር እንተ ደኣ ዝተጋገየ ኣገልጋሊ ኣሎ ዝወደቐ ሒዙ ከይዱ ኣብ ካልእ ክኸፍት ንከይትፈቅድ ከመይ ገራ ክትውግዞ ትኽእል ቲኣውቶሪቲ ወይ ከዓ እቲስልጣን ናታ ክትጥቀም ትኽእል ንጴጥሮስ እንታይ ኢልዎ ንስኻ ንማሕበረ ኣብዚ ከውሒ እዚ ክትሃንፃ ኢኻ ምስ በሎ ሲ ከምኡ ኢሉ ጥራሕ ስቃ ይበሎን ደጌታ ስኦላይ ሒሉካ መርሖ መንግስቲ ሰማይ ድማ ክህበካ እየ ምስ በሎ ክትኣስር ክትፈትሕ ስልጣን ሂበካ እየ ኢልዎ ስለዚ ካልኣይ ስልጣና ክትፈልጥ ከም ሓንቲ ኣካል ኮይና ሓደ ኢና ንሓደ ክርስቶስ የሱስ ድማ ኢና ንውክል ዘለና ወይ ኣር ኣምባሳደር እንተዳ ኢልና ኣብዚ ምድሪ እዚ እቲ ኣምባሳደር ምኳን ስንናቱ ኣምባሳደር ኣብዚ ዘሎ ነቲ ኣምባሳደር ኣብ ካልእ ሃገር ዘሎ ሲ
محدر واي فلانني سلازي محدراتاتنا تزعره مغناتو نتي زيكون عكايده خخاين كلو كابزو واتيو نابزه كمدل يتخخاين زخل بايتاتات كفيتنا لنا نزه خمجرنا نصببو كنرئت نفتن ثالثاي مروتاتنا دم حدا مغرون تزخون بزعبا منفس قدوس لنا رديت بزعبا تنقز لنا رديت بزعبا سنه ملكوت كريستوس يسوس بزعبا ثلاثي زلنا رديت بزعبا زيتات ابا حدا رديت كن مصت تنخل كم بنتكوستا ويكا كم سعبت كريستوس انت نمص شعو مصببه تودقطات ناس مصببتي حقنيا اماني قبر كلو ودي غبا نزب زلو اوه قبر كلو ولو زبل مردعتا اب حدا مردعتا امنت بزي قبرس موتي انت دايدو امو كن نو نو بصقا ندي دحينه بامنتن بصقا نخم دحينكم يدنا اوه برقص قومي نا دحينا جنكا تي فرا منفس كرئ لو انت دايدو قبر سغا حق لغس لو انت دايدو نو نو نصحات انت دا قبر سغا غير كاسي اي ودا كان زبل مورو لو خوينو نو نو ناب حدا خنمصا لونا قال اغزابير حدا سنبت نو نو كمدلت كحت كي تخلي خايل كتسبخ ذا نيكست تايم دما نو نو نصحات قبرون يدليكايو اندا ملعكا غزار ساعه تعرف السبكا اندا انطك حدش سب فطرت موخان كتفلت عليك نختفلت جن كتقللك كتقرص عليك كتلغس عليك كتوسن عليك زبل مورو ماتيو كلت تزابع مهرون مهرون لنا نتمغواسن اذا كلت تزابع مهرو متان كاينمر ناب حدا خلمص علينا ابز تديت عيموت مغواس زغرمكو ناب قال يزخي مخنياتو حدا زخوني قوام سلا زيبلنانا قومو تنغبر صبو مغبلكو الى كزازم يدلي ويتا يباركو بتعمي بتعمي ويتا اي ثينك انا يخم مثلني ازوم زعواتات زيوم قللت زعواتات ايكون نبعلوم تانكي فوم تلو ناب مجبله مرداتا በፈላይካ አብዚ ጊዜና ንዘለው ሽግር ምህሮ ናይ ቤተ ክርስቲያን ነቲ መእመንሲ ከም ድሌቱ ኽነብር ወይ ድማኒ ነቲ ደለው ወድኻምን ውድቀትን ከም ቅቡል ከም ንጉር ጌሩ ወሲዱ እጽል ዝገብሮ ሳንኮፉ ዝኾኑ ኣመሃራታትና ንባዕሉቲ ሓደ ቤተ እምነት ደይምህላው ቤተ ክርስቲያን ኣውቶሪቲ ደይምህላዋ ስልጣን ዝምህላዋ ሱን ባዕሉ ሓደ ባእታ እዩ ማለት እዚኦም ቀለልቲ ኣርእስታት ኣይኮነን ማለት ስለዚ ነዊሕ ኣርእስቲ ሂብካ ክዝተየሎም ዘለዎ ዛዕባታት እዮም ኢለ የ ዝሓስብ ግን ግን እሳቶም እቶም ንሽግራት መፍትሒ ክኾኑ ዝኽእሉ ሲ እዚኦምን እንተትህል ፅቡቅ ነይሩ ዝብል ነገራት ግን ኣዝዩ ኣገዳሲ ሓሳባት እዩ ምስ ጊዜና ኣንጻር ገለ ሓሳባት ከይተንከፍናዮ ትሓልፍ የብልናን ኢለ ዝሓስቦ ነገራት ነንእሽተይ ግዜ ክህበኩም ብፍላይ ከኣኒ ኣብታ ምህሮ ትብል ዓንተ ወይ እስራኤል ፅቡቅ ገይሩ ተተብርሃልና ሓንቲ ሓሳባት ገሊፁ ነይሩ ሞ ብፍላይ ማ ዓንተ ወይ ናይ መንሽሙ ቲቶስ ዝገለፅ ካያሲ ምዛ ሕጂ ብፍላይ ዓንተ ወይ ሓፍና ፌቡት ገልጻ ዘላ ገለ ምህሮታት ናይ መድረኻትና ማለት እዩ ንሰባት ኣብ ኮንፊዥን ዘእት እቲ ትኽክል ዝኾነ እንታይ ድበሃል ስእሊ ወይ ድማ ትኽክለኛ ዝኾነ እንታይ ድበሃል ዘይሓዙ ንሰባት ድማ ስዊንግ ዝገብርዎ ማለት እዩ ናፍትን ናፍትን ሓደ ግዜ ከምዚ ሓደ ግዜ ከምቲ ዝገብርዎ ከመይዩ መረዳእታና ምህሮ ፀጋ ብፍላይ ከኣኒ ዝምድና ምስ ምግባር ዝበሃል ነገራት እስኪ ንእሽተይ ሓሳባት ክህበኩም ምክንያቱ እምነትን ግብርን ኢልና ንዛረብ ስለ ዘለና ገለ ንእሽተይ ሓሳባት ዝክሃበና ታንኪዩ ኪሮስ ሓዋር እወ ሕጂ ኣሕዋትና ክዛረቡ ከለዉ ሲ ብዙሕ ነገር ናብ ሓሳበይ ክመፅእ ፀኒሑ ንኣብነት ሕጂ ብዛዕባ ፀጋ ንበል እዚ ናይ ፀጋ ትምህርቲ ሲ እግዚኣብሔር ሲ ናብ ክእለት ኣብፅሒካስ ከመይ ጌርካ ዘይትኽእል ክእለት ሂቡካ ከሉ ሲ ሕጂ እቲ ንፀጋ ባዕሉ እቲ ፀጋ ዝብልቲ ናይ ፀጋ ትምህርቲ ባዕሉ ሲ ክርስቶስ ኢየሱስ ስኢሉ ዘምፅኦ ፀጋ ኣይኮነን ኣብ ምድሪ ልክዕ ከማና ተፈትዩ መሰረታዊ ዝኾነ ነገር ክንፈልጥ ዝግባኣና ነገር ከሉ ሲ ልክዕ ብሸለልትነት ተቐበልናዮ ኮይኑ ስምዓኒ ማለት እዩ ምስኣት ተሓዝ ካባኸይ ወፃኹ ከስፍሓየ ቁርብ ግዜ ክወስድ እዩ ንሽተ
ጴጥሮስ እዚ ኩሉ ዝፈልጥ እዩ ምስ ክርስቶስ ዝነበረ እዩ ቀርበት ዝነበረ እዩ ኩሉ ምስጢር መንግስቲ ኣምላኽ ንዓኻትኩም ተገሊፁሉ ቀረባይ ስለ ዝኮንኩም ኢሉ ጎይታ ብዙሕ ገሊፁሉ እዩ። ካብቲ ዝገለፀሉ ጴጥሮስ ክነግረና ከሎ እንታይ እዩ? ፀጋ ኮ ተቐቢሉ እኳ እዩ፣ ፀጋ ኮ ብክርስቶስ ክግለፅ ከሎ ርእዩ እኳ እዩ፣ ሓይሊ ፀጋ ኮ ርእዩ እኳ እዩ። ግን ክዛረብ ከሎ እንታይ እዩ? እቲ ብፍልጠት ኣብ ካልኣይ መልእኽቲ ጴጥሮስ እዩ ካብ ፍቅሪ ሰለስተ ስንታይ ኢሉ እቲ ብፍልጠት ክብሩን ደግነትን ዝፀዋዓና ኣምላኻዊ ሓይሊ ንሂወትን ንፍርሃት እግዚኣብሔር ራእዩ ሕጂ ንፍርሃት እግዚኣብሄርን ዝኸውን ኩሉ ካብ ዝህበና እዩ ኩሉ ካብ ዝህበና ሕጂ ኣምላክ ክንከውን ኣይኮነን ሂቡና ዘሎ። እቲ ባህረ ኣምላክ ግን ብፍልጠት ንመን ሂቦ ንማሕበሩ ሂብዋ ኩሉ ሂቡና። ሽዑ ግን እንታይ ኢሉ ኩሉ ስለዝሃበና ብጠጋዶ ንንበር ዋላ ጳውሎስን ኣብ ሮሜ ተዛሪቡሉ እሞ ካብ ሓጢያት ዓረምስኮና ሕጂ ሳብ ሓጢያት ዶ ንበር ኣይፋሉን ካብ ሓጢያት ዝሞትናስ ከመይ ጌርና ሕጂ ኣብ ሓጢያት ክንነብር ወይስ ብክርስቶስ ኢየሱስ ተጠመቅኩም ብሞቱ ከም ተጠመቅኩም ኣይትፈልጡን ዲኹም ኢሉ ጳውሎስን ክሰምሮ ንርኢ ኢና። ሕጂ እዚ ናይ ፀጋ ትምህርቲ ብፍላይ ኣብዚኣ ክነስምረላ ከም ቤተክርስትያን ኣይውሽ እዚ ዩኒቨርሳል ቸርች ዝበሃል ናብ ከምኡ ደረጃ እንተናዓቢ ሓደ ነገር እዩ። ሓደ ዓይነት ፍልጠት፣ ሓደ ዓይነት ርድኢት፣ ሓደ ዓይነት ናብ ከምዚ ዓይነት ነገር እንተንመፅ እሞ ዘይ ሓላፍነታዊ ነገር ክረአ ከሎ ፀገመይ ፀገምካ እዩ። ፀገም ናይ ማሕበርኩም ኣብ ካናዳ ዘላ ኣብ ኣሜሪካ ዘላ ድያ ልክዕ ፀገም ናይ ኣብ ለንደን ዘላ ኣብ ኣፍሪካ ዘላ እያ ክንብል እንተንኽእል ሓደ ነገር ሽዑ እቲ ፀገማት ክፍጠር ዝኽእል ብፍላይ ኣብ ትምህርትና ብፍላይ ሕጂ ዝወፅእ ዘሎ ትምህርትታት ኣዝዩ ዘፍርሕ ትምህርትታት ኢና ንሰምዕ ዘለና። እዚ ዝነበረ ምስ ጎይታ ዝነበረ ሰብ ግን ጴጥሮስ እንታይ ኢሉ ብኡታ ክብርትን ዓባይን ተስፋ ዝረከብና ኣብ ዓለም ኢሉ ብፍትወት ስጋ ሕጂ ፍትወት ስጋ ዘበለ ኩሉ እዩ ፍትወት ስጋ ካብ ዘሎ ጥፍኣት ወፂኹም ተማቐልቲ ኣምላኻዊ ባህር ምእንቲ ክትኮኑ ብትግሃት ፀጋ ተዋሂቡና እንዲዳ ንምንታይ ኖርማል ኮይና ዘይነብር ነቲ ተዋህበካሲ ትተግሃሉ ድማ ብትግሃት ዘበለ ተጋደሉ ኣብ እምነትኩም ደግነት ውስኹ ኣብ ደግነትኩም ፍልጠት ኣብታ ፍልጠትካ ምታርእስኻ ኣብታ ምታርእስኻ ድማ ዓቅሊ ኣብ ዓቅሊ እውን ፍርሃት እግዚኣብሄር ኣብ ፍርሃት እግዚኣብሄር እውን ድማ ፍቅሪ ኣሕዋት ኣብቲ ፍቅሪ ኣሕዋት ፍቅሪ ንኩሉ እንዳወሰኪ ዝኸይድ ነገር ሂቡና ዘሎ ሕጂ እቲ ፀጋ ዋላ ተባሂቡና ከሎ ፀጋ እምበኣርታይ ትግለፅ እያ። ብምንታይ ትግለፅ? ብተግባር ብትግሃት ትግለፅ ማለት እዩ። ሂወት ተዋሂበ እንዳበልና ሓይሊ ለኒ እንዳበልና ነቲ ዝተዋሃበና ሓይሊ ክንነብረሉ ተደይኪ ኢልና ንነብስና ኢና ኮንትራዲክት ንገብራ ዘለና። እዚ መብዛሕትኡ ሕጂ ንሰምዑ ዘለና ትምህርቲ ድማ ኣብ እዩ እግዚኣብሄር ፀጋ ሂቡና ኣሎ። ፀጋ እንታይ ማለት እዩ? ብከምኡ ተተዋህምና ዋጋ እኳ ይክፊልዎ ንጎይታ ናይ ብሓቂ ዋጋ ይፍልዎ ሂወቱ ይክፊልዎ። ልክዕ ንሕና ሓጢኣት ስዒርና ንፍትወት ስጋ ስዒርና ልክዕ ከምኡ ክንከውን ክንክእልሲ ንሱ ኣብቲ ሂወትና ሰሚሩስ ነቲ ናቱ ሂወት ተማቐልቲ ጌርና ካበልና ትምህርትተና ሕጂ እንታይ ክኸውን ኣሎ ማለት እዩ? ናይ ብሓቂ ንፁር ንሰብ ኣብ ኮንፊዥን ዘይእቱ ገና ዘይወዳእና ክንስና ኣብ ካልእ ሃለውሎ ክንኣቱ ዘይግባኣና ገና ሕጂ ዝለሓና ኢና ዋላ ከም ሃገር ዋላ ከም ቤተክርስትያን ክንደይ ዓመታት ኢና ሞጌርና እቲ ናይ ብሓቂ ፍልጠት ምድሓን ካብ ንረክብ ድሓር እንታይ እዚ ነገር እዚ እንተልኩም እና ማዕበል እውን ተኸደ ንምፍላጥ ጎይታ ናይ ሱስ ክርስቶስ ኣካያትን ዘየፍርሁም ክትኮኑ መን እዩ እግዚኣብሔር በዕሉስ ኣይሓድገኩምን ኢልና። ስለዚ ዕላማ ናይ ክርስቶስ እንታይ እዩ? ንሰናይ ግብ ዝቐንዕ ገንዘቡ ዝኾነ ገንዘበይ ዝብሎ ትሬጀረይ ዝብሎ ናተይ ዝብሎ ከድሕን ኢሉ ነብሱ በጃ ሃበ። ድሓር ክርስቶስ ሕጂ ኣበይ ኣሎ? ኣበይ ማን ኣምላኽ ኣሎ መንፈሱ ምሳን ኣሎ። እታ ሰማያዊት ክስታይ ኮሎ መንግስቲ ኣምላኽ ኮ ካልቸር ኣሎ መግለፂ ናቱ ካልቸር እንታይ ፍቅሪ እዩ ቅድስና ፅድቂ ካልቸር ናይ መንግስቲ ኣምላኽ እዚ ዝግለፅ እዩ። ሕጂ ኣብ ሰማያት ስለዘሎ ኣይግለፅን እዮ ንብሎ ነገር ኣይኮነን። ብመን ይግለፅ? በቶም ደቁ በቶም ንሕና ጨንፈሩ ኢና ንብል ካብ ክርስቶስ ወፂና ኢና ንብል ድሕና ኢና ንብል ናይ ክርስቶስ ነገር ይሓልፈልና ኣሎ ንብል ሰናይ ነገር ኣባና ኣሎ ንብል እንታይ ዳ ሞ ብተግባር ክነርኢ ኣለና ንበር። ስለዚ እቲ ኣብ ኩሉ ሻዕ ፍለው ዝገብር ሂወት ናይ ክርስቶስ የብሉ እንዲዳ ሕጂ እዚኣታ ክንፅረልና ዘለዎ ዋላ ከም መምህራን ዋላ ከም ቤተክርስትያን ክንፅር ዘለዎ ሂወት ካብ ተቐበልና እቲ ሂወት ካ ኩሉ ሻዕ ፍለው ዝገብር ካብ ኮነ ክሳዕቲ ምፅዓተ ክርስቶስ ምልዓት ናይ ጎይታ ክሳዕ ንርኢ ኩሉ ሻዕ ካብኡ ስትሪም ኦፍ ላይፍ ፍለው ዝገብር ተደ ኮይኑ ኣቁሩቢ ዝቆንጭሉ ድ ዝበና ዘሎ ከመይ እናስ ክንሓትት ክንክእል ኣለና። እቲ ሂወት ኣብኡ ዘሎ ግን ወሪስና እንተዳኢልና ግን ዝግለፅ ካብ ዕቤት ናብ ዕቤት ካብ ክብሪ ናብ ክብሪ ካብ ብፅሕና ናብ ብፅሕና እንዳዓበና
ከምንኸይድ ነዚ ነገር እዚ ብፍላይ ክንታ ክንገብሮ ኣለና ናትና ከም ዝኾነ ክንኣምነሉ ኣለና። ሕጂ ሓንቲ ፀገም ኮይና ትስማዓኒ ካብቲ ኩሉ ፀገማት ኣደ ኮይና ትስማዓኒ ይገርመኩም ኣሕዋተይ ስለዘይንፈልጥ ኣይኮነን። እዚ ፍልጠት ከም ሎሚ ከማን ከምዚ ሕጂ ዘለናይ ግዜ ፍልጠት እግዚኣብሄር ተገሊፁ ኣብ ዝኮነ ጀነሬሽን ሪኢካ ከምዝተገልፀ ፍልጠት የለን። እታ ፀገም ቀንዲ ፀገም ትኮነና ዘላ ነቲ ዝፈለጥናይ ግን ፅቡቅ ጌርና ይሓዝናይን ኣይኣመንና እዩ። ሓደ ነገር ተኣሚን ካሉ ናብ ሓቂ እዚ ኣሎ እምበኣር ኢልካ እንተ ኣሚን ካሉ ትነብረሉ ኢኻ። ንዝኮነ ኣብ ዋላ ውልቃዊ ሂወትና ቡ ንርኣዩ ንሓደ ነገር ምስ ኣመንካሉ ኢካ ግዜ ተጥፋኣሉ ትተግሃሉ ፍርኡ ድማ ትርኢ። እዚ ድማ ናይ ብሓቂ ብክርስቶስ ኢየሱስ ከምዚ ዝበለ ሂወት እንተ ተቐቢልና ኣሎ ኮይና እታ ዓንቶይ ዝበልክዋና ዓመደ ለምታ ግብረላ ንሰናይ ግብሪ ዝቐንዕ ናይ ብሓቂ ተቐቢልና ኢና ክርስቶስ ኢየሱስ ንሰናይ ግብሪ ዝቐንዕ ገንዘቡ ዝኮኑ ወለዶ ከጥሪ ኢሉ በጃ ነብሱ ሓበ እንተ ኢልና በዚ ደምዲምና ኣለና ኮይና እሞ ከዓ ፈሊጥና ኣለና ኮይና ነቲ ዝፈለጥና ግንታ ክንገብሮ ኣለና ኣሚና ሓንጀብል ብዝኮነ መንገዲ ክግለፅ ክንተጋሃለና ከምዛ ጴጥሮስ ዝብለና ዘሎ ማለት እዩ። ስለዚ ኣብ ኮሎ ዝግለፅ ፀጋሽ የለን ናና ፀጋ ኣለና እንዳበልና ነቲ ፀጋ ዘይነብረሉ ንርእስና ኢና ኮንትራት ንገብር ዘለና ማለት። ስለዚ ከምዚኣ ክሊር እንተ ኮይና ኣብ ቀፃለ ግን ተኮን ክእል እዩ እንዳተገልፃ ክነት እዩ ሓንቲ ምዛ ክምለ ኣብ ካልእ ትምህርትታትና ድማ እንታይ ኮይኑሎ ብናይ ሰባት ኤክስፒሪንስ ክንነብር ንፍትን ኣብ ዩቲዩብ ሕጂ ሶሻል ሚድያ ገዚእና ኣሎ ብዙሕ ነገር ኢና ንርኢ። ሓደ ኣገልጋሊ ሂወቱ ሂቡ ዝሓለፎ ነገር ልክዕ ብማዕረናቱ ብፕሮሰስ ከይሓለፍና ልክዕ ከምኡ ንኸውን እሞ ኣብ ዘይተደለየ እንታይ ንኣቱ ኣብ ዘይተደለየ ልምምዳት ንኣቱ ኣብ ዘይተደለየ ተመክሮታት ንኣቱ ሂወትና ድማ እንታይ ይኸውን ብኡ መጠን ኮንፊዥን ንኣቱ። ሕጂ ቅርበት ኣለና ጎይታ ቀረባና እዩ ትምህርቲ ክንምሃር ንኽእል ንኸውን ግን እታ ፐርሰናል ንነብራ ሂወት ግን ብቅርበት ናይ ጎይታ ኢና ንነብራ በቲ ንሪኦ ይኮነን ወይ በቲ ንሰምዖ ይኮነን። ስለዚ ንርእስና ከምዚ ድማ እንተ ወፊና ክንነብር ክኢልና እቲ ንሪኦ ዘለና ፀገማት እንታይ ክኸውን ንኽእል ማለት እዩ። እንዳተዓረየ እታ ጎይታ ዝበለና ድማ እንዳወረስና ክመፅና ጎይታ ይባረኩም ብረስ እዩ ኣሜን። ጎይታ ይባረኩም ኩልካትኩም ብፍላይ ኣብዚ ብዛዕባ እዚ ተጋባእቲ ዘለኹም ሓወይ ኣስፋው እስራኤል ከምኡ ድማ ፌቡ ብጣዕሚ ከምዚ ዓንተ ኣቀዲመ ዝገለፅ ኮ ኣዝዩ ሰፊሕ ኣርእሲ ስለዝኮነ ኣምላኽ ዳግማይ ግዜ እንተደ ሂብና በብፅላቱ እናርኣና ኣስፍሕና ክንሪኤሉ ንኽእል ግዜን ኣጋጣሚ ንረክብ ንኸውን ኢለ ይሓስብ። ክቡራት ተከታተልቲ ቲቪ ሰላምና ሎማዓልቲ ምስ ግዜ ኣንፃር ነዞም ቁሩብ ሸፊናዮም ኢልና ንሓስብ ኣርእስታት ምናልባሽ ብሰፊሑ ዕሙቅ ዝበለ ካሊእ ግዜ እውን ገለገለ ኣርእስታት እናርኣና ንዘራረበሉ ንኸውን። ብሕጂ ዝተዘራረብና ኣሎም ኣርእስቲ እንታይ እዮም ዝብሉ ነይሮም ብፍላይ ዝምድና ሓቀኛ እምነት ምስ ግብሪ ዝብል ሓሳባት ኢና ኣልዒልና ነርና። ንሱ ድማኒ ሓቀኛ እምነት ዘይምህላው ዶ ይኸውን? ብዙሕ ግዜ እቲ ፅቡቅ ዝኮነ ክርስትያናዊ ስነ ምግባር ኣብ ሂወት ክርስትያናት ብፍላይ ካብዚ ግዜ እዚ ተርእዮ ደየ ኣለ ድብል ሓሳባት ንሱ ኣቦትኡ ናይ ኩላትና ስምምዕ ኮይኑ እወ እሱ ሓደ እዩ ግና ኸ ንሱ ጥራሕ ከዓ ዘይኮነ ከዓኒ ናይ ቤተክርስትያን ከዓ ናይ ባዕላ ጉድለት ኣለዋ። ንሱ ድማ እቲ ትክክለኛ ዝኮነ ምክሮ ፀጋ ስለዘይመሃረት ክኸውን ይኽእል እዩ ድብል ኢና ክንዝቲ ፀኒሕና። ነዚ ነገራት እዚ መፍትሒ ክኾኖ ዝኽእል ድማ ዳርጋ ናይ ኩሉ ሓሳባት ተቕሊልና ክንሪኦም ከለና ቤተክርስትያን ካብቲ ክትገብሮም ዘለዋ ነገራት እንታይ እዩ እንተደ ኢልና ሓቀኛ ዝኮነ ምክሮ ፀጋ ትክክለኛ ብፍላይ ከዓ ኣብ መንጎ መንፈሳዊ ሓቅን መንፈሳዊ ኩንነትን ዘሎ ምክሮ ክልቲኡ ዝተዓረቀ ትምህርቲ ክህሉ ክኽእል ኣለዎ። ኣብቲ መንፈሳዊ ሓቂ ጥራሕ ዘተኮረ ምስ መንፈሳዊ ኩንነት ዘይተዓረቀ ምክሮ ንድሕር ኮይኑ ንሰብ ኣብ ዘይተደለየ ነገራት እዩ ደንጠልጥሎ ድብል ሓሳባት ኢና ክንዝቲ ፀኒሕና። ስለዚ ሓቀኛ ምክሮ ክህሉ ክኽእል ኣለዎ። ካልኣይ ድማ ኣርኣያ ድማ ክንከውን ክንክእል ኣለና ብፍላይነት መሪሕነት ትውክል እዚ ነገራት እዚ እንተደ ሃልዩ እቲ ስነ ምግባር ዝበሃል ነገራት ብፍላይ ካብቶም ሓቀኛ ኣመንቲ እንብሎም እዚ ለውጢ እዚ ክመፅእ ይኽእል እዩ ድብል ኢና ክንዝቲ ፀኒሕና። ጎይታ ይባርኩም። ክሳዕብ ካልእ ግዜ ብተመሳሳሊ ሓሳባት ንራኸብ። ተባረኩም።